ለውጢ ከነምጽእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍርሓዮ። ንሕጊ ፍራሕ፣ ንእግዚኣብሔር ፍራሕ። ሰብ ግን ኣብ መፈጠር ኣይዘፍርካ። ተደፊርካዮ ግን ኣብ ጥፍኢኻ ይደፍር። ለውጢ ከነምጽእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍርሓዮ። ንሕጊ ፍራሕ፣ ንእግዚኣብሔር ፍራሕ። ሰብ ግን ኣብ መፈጠር ኣይዘፍርካ። ተደፊርካዮ ግን ኣብ ጥፍኢኻ ይደፍር። ለውጢ ከነምጽእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍርሓዮ። ንሕጊ ፍራሕ፣ ንእግዚኣብሔር ፍራሕ። ሰብ ግን ኣብ መፈጠር ኣይዘፍርካ። ተደፊርካዮ ግን ኣብ ጥፍኢኻ ይደፍር። ለውጢ ከነምጽእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍርሓዮ። ንሕጊ ፍራሕ፣ ንእግዚኣብሔር ፍራሕ። ሰብ ግን ኣብ መፈጠር ኣይዘፍርካ። ተደፊርካዮ ግን ኣብ ጥፍኢኻ ይደፍር። ለውጢ ከነምጽእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍርሓዮ። ንሕጊ ፍራሕ፣ ንእግዚኣብሔር ፍራሕ። ሰብ ግን ኣብ መፈጠር ኣይዘፍርካ። ተደፊርካዮ ግን ኣብ ጥፍኢኻ ይደፍር። ለውጢ ከነምጽእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍርሓዮ። ንሕጊ ፍራሕ፣ ንእግዚኣብሔር ፍራሕ። ሰብ ግን ኣብ መፈጠር ኣይዘፍርካ። ተደፊርካዮ ግን ኣብ ጥፍኢኻ ይደፍር። ለውጢ ከነምጽእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍርሓዮ። ንሕጊ ፍራሕ፣ ንእግዚኣብሔር ፍራሕ። ሰብ ግን ኣብ መፈጠር ኣይዘፍርካ። ተደፊርካዮ ግን ኣብ ጥፍኢኻ ይደፍር። ለውጢ ከነምጽእ ክንውፈ ኣለና። ፈርህ የብልና፣ ክንተባዕ ኣለና። ሰብሲ ኣይትፍርሓዮ። ንሕጊ ፍራሕ፣ ንእግዚኣብሔር ፍራሕ። ሄሎ፣ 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 ሄሎ። እስከ ተመሊሰኩም ኣለኹ። ኦኬ፣ ናይ ቀጻሊ ጋሻና ሎም መዓልቲ ኣቶ ሃይለ ገብረትንሳኤ እዩ። ኣቶ ሃይለ ገብረትንሳኤ ከምቶም ዝሓለፉ ኩሎም ኣጋይሽና ናይ ሎም መዓልቲ ንኣያናን ሓውናን ሓርበኛ ጀግና ቢተወደድ ኣነ እውን ዝብሎ ኣለኒ ኢሉ፣ እቲ ኣፍልጦ ብዛዕባ ቢተወደድ ከመይ ከም ዝመስል ኣፍልጥኡ ናቱ ክሕብረና ምሳና ኣብ ማይክ ኣሎ። ስለዚ ሓውና ሃይለ፣ እስኪ መጀመርታ ከመይ ውዒልካ፣ ከመይ ክትከታተሎ ውዒልካ እዚ ፕሮግራም? እግዚኣብሔር ይመስገን። ከመይ ኣለኹም? ከመይ ትውዕሉ? ብጣዕሚ የመስግን ሕድሪ ጀጋኑ ንትገብርዎ ዘለኹም ኣስተዋፅኦ፣ ህዝባዊ ኣገልግሎት ብጣዕሚ ዝምስገን እዩ። ጀጋኑና ድማ በብሓደ ክዝከሩ ተስፋ ገብር። ጽቡቕ መደብ ሒዝኩም ኣለኹም። ጽቡቕ፣ ጽቡቕ፣ ጽቡቕ። ናይ ብሓቂ ሳላ ሓገዝኩም እዩ። እሞ ምናልባት ኩሎም እቶም ቅድሜኻ ዝነበሩ ንኣያናን ሓውናን ሓርበኛ ቢተወደድ ብዝተፈላለየ መልክዕ ክገልጽዎ ኣምስዮም፣ ገለ ኣብ ቁልዕነቱ፣ ገለ ኸኣ ኣብቲ ምግዳሉ፣ ገለ ኸኣ ድሕሪ ነጻነት ኣብቲ መጀመርታ ዝሰርሓሉ ምምሕዳሩ፣ ገለ እውን ኣብ ቤት ማእሰርቲ ከሎ። እስኻ ብወገንካ ንኣያና ቢተወደድ መዓስን ኣበይን ብኸመይን ኢኻ ትፈልጦ? ሃይለ ሓወይ፣ ቀጽል እስኪ። ቢተወደድ ኣነ መጀመርያ ዝፈልጦ እንተ ደኣ ኮይኑ ተምሃራይ ሳን ጆርጆ ከለኹ እዩ። ብፍላይ ከኣ ብዝያዳ ዘተኮርኩሉ ኣብታ ናይ 1970 ዓመተ ምህረት ተምሃሮ ኤርትራውያን ዝገበርናዮ ሰላማዊ ሰልፊ ድሕሪ ናይ ባህር ዳር ተምሃሮ ዝረኸብዎ ግፍዒ ኣብ ጎጃም ኣብ ባህር ዳር፣ ሕጂ ካብኣቶም ገለ ሰባት ከም በዓል ጀነራል ኣብርሃለ ክፍለ፣ በዓል ሚኒስትር ንሽሙ ካሕሳይ ገብረሂወት፣ ከምኡውን እዚ ዲፕሎማት ዝዓረፈ በዓል እንግሊዝ ኣፈወርቂ፣ በዓል ጥሊት ዝበሃሉ ብዙሓት ኣብቲ ግዜ እቲ ተምሃሮ ዝነበሩ በዓል ሰሎሞን ወልደርፍኤል ዝበሃሉ ንምጥቃስ፣ ተገፊዖም ናብ መጨረሽኡ ካብ ፍትሒ ዝገበርሎም ናብ ኤርትራ ክምለሱ ምስ ተባህለ፣ ንሕና ተምሃሮ ኤርትራ እንታይ ንግበር ተባሂሉ ሰላማዊ ሰልፊ ተገይሩ ድሕሪ ክሪስማስ ምስ መጻና። ሕጂ ቢተወደድ ካብቶም ኣብቲ ግዜ እቲ ዝነበሩ ተንቀሳቐስትን መራሕትና፣ ሕጂ ንመጀመርያ ግዜ ኢና ሰላማዊ ሰልፊ ንገብር ዘለና። መዓስ ምዃኑ እዩ እዚ? ኣብ መንደፈራ፣ ኣብ ሳን ጆርጆ። ግን ሙሉእ ኤርትራ፣ እተን ሃይ ስኩል ዝነበራ ብሙሉአን ቤት ትምህርትታት ኤርትራ ንክልተ ወርሒ ተዓጽየን እየን። ኦኬ። ዓመተ ምህረቱ እዚ ብትኽክል ትዝክሮ ሃይለ? እወ፣ ወርሒ ጥሪ 1970 ዓመተ ምህረት። ሕራይ፣ ብፈረንጂ። እወ፣ እወ። እንታይ እዩ ምኽንያት እቲ ናይ ባህር ዳር? ምኽንያት ብተምሃሮ ኣብ ባህር ዳር ዝነበሩ ፖሊቴክኒክ ኤርትራውያን ተገፊዖም ስለ ዝነበሩ፣ ተሸጊሮም ስለ ዝነበሩ፣ መፍትሒ ኣይተረኽቦን። መጨረሻ እውን እቲ መፍትሒ ዝገበረሉ ዶክተር ስዩም ሓረጎት ነብሱ ምሓሮ፣ ካብ ብጃንሆይ ተላኢኹ ምስ ከደ፣ ክልተ መዓልቲ ምስኦም ኮፍ ኢሉ፣ ዘትዩ፣ ኣዕሊሉ፣ ካብቲ ዝሃቡና ሓበሬታ እዩ። እቲ ዝሓሸ የብሎም። ኣብዚኣ ሰላም ክትመሃሩ ካብ ዘይከኣልኩም፣ ሽግር ካብዚ ካብ ከለ ዝሓሸ ክትምለሱ እዩ ዘለኩም ኢሉ ኣውቶቡስ ኣታይ ኦርደር ኣዚዙ ካብ ኣስመራ ከም ትመጾም ኣውቶቡስ መጺኣቶም ንኩሎም ጠሪፋቶም ኣብ ኤርትራ ተመለሱ። ተመሊሶም። 1969 እዩ። 1969 እዩ። ሕራይ። ንክልተ ሰሙን ተዋሂቡና ስለ ዝነበረ፣ ምስኣቶም ጽቡቕ ጌርና ከነዕልል ዕድል ረኺብና። ዝረኸቦም ግፍዕታት፣ ሕጂ ኣብቲ ግዜ እቲ ኣነ ወዲ ዓዲ ዃላ እየ፣ ደቂ ዓዲ ዃላ ብውሑድ ብዙሓት ነይሮም። ካብ ጊዮርጊስ፣ ካብቶም ኣብኡ ዝነበሩ፣ ፍጥራር እምባየ ከም ዝገለጽዎ፣ 37 ዝኾኑ ተምሃሮ ደቂ ሰራየ ነይሮም፣ ሽዑ ግራጁዌት ዝገብሩ ኢሎም ተዛረቡ። ቁጽሮም ክዝክሮም ኣይክእልን እየ፣ ግን ብዙሓት እዮም። ሕጂ ብኡ እንታይ ንግበር ተባሂሉ፣ ክልተ ሰሙን ዕድል ናይ ልደት ስለ ዝነበረና፣ ከነቋርጽ ኣለና፣ ከነቋርጽ ኣለና እንዳተባሃልና መጺና፣ ደቂ ዓዲ ኾላ መንደፈራ መጺና፣ ደቂ ዓዲ መንደፈራ መጺኦም፣ ደቂ ዱባሩባ፣ ደቂ ቅናፍና፣ ሃይ ስኩል ሳን ጆርጆ ምስ ሰብና ኣብ ምስ ተሰራዕና ክንመሃር የብልናን ዝብል ሓደ ይጅምሩ። ካብቶም ብኡ ዝነበሩ ከም በዓል ቢትወደድ ብጣዕሚ ተባዓት ዝነበሩ ሆሆ ተባሂሉ ወፂና ካብ ትምህርቲ። ብኡ ሰንኩ ድማ ንክልተ ወርሒ ናይ ኤርትራ ሃይ ስኩል ቤት ትምህርቲ ፕላስ ቴክኒካል ስኩል ፖይንት ፎር ምሳና ኣቋሪፆም ክልተ ወርሒ ጠጠው ኣቢልና። ንሱ ነዚ ሰውራ ምኽቶ ኮይኑ ይስማዓኒ፣ ኣነ ብወገነይ ከምኡ እብል። ገርም። ጽቡቕ፣ ጽቡቕ። ሕራይ፣ ካልእ ንኣያና ቢተወደድ መቸም ሕጂ ምስኡ ኣብ ገለ ብትምህርቲ ትራኸቡ ከም ዝነበርኩም ኢኻ ትገልጽ እሞ፣ እስኪ ኣብቲ ናቱ ውልቃዊ ባህሪኡ ጠሚትና እንድሕር ደኣ ክንሪኦ ኮይንና ሲ፣ ብኸመይ ትገልጾ ቢተወደድ? ተምሃሮ ኣብ ዝነበርኩምሉ ዝነበሮ ባህርያት ከመይ ይመስል? ምሳይ እንፋለጠሉ እቶም ሽግለታ ዝነበረና በቲ ግዜ እቲ ከም ዝበዝሕ ሕጂ ሚድል ክላስ ዝበሃሉ፣ እቶም ሽግለታ ዝነበረና ከምዚ ንእሽተይ ናይ ፍሉይ ምፍላጥ ነይሩና። ብዙሕ ብዛዕባኡ ክዛረብ ግን እስኪ እታ ቁሩብ ንጽር ኣይበለትን ደላ። እስኪ ከም ገለ እልይ እስከ በል ካብቲ ዘለኻዮ ቦታ ምናልባት ክትንጽረልና ምእንቲ እቲ ሲግናል ጽቡቕ ኣይኮነን ደሎ መስለኒ ኣብ ቴሌፎን። ሕራይ። ኣብቲ ግዜ እቲ ኦኬ። ሕጂ ኸ? ጽቡቕ፣ ጽቡቕ። ሕጂ ጽቡቕ ኣሎ። ኦኬ። ኦኬ። እወ። ሕጂ እቲ ናቱ ከም በዓል ሃብተኣብ ከም ዝገለጾ ብዛዕባኡ ዲቴይል ክገልጽ ኣይክእልን እየ። እወ። ግን ጽቡቕ ተማሃርካ ነይሩና፣ ሰላም ንበሃል። ኣብቲ ናይ 70 ዓመተ ምህረት ናይ ዴሞንስትሬሽን ከ ኣብኡ ብዙሕ ንጡፍ ምንባሩ እዚ ክሕብር እኽእል። እወ። ከመዓልካ ጥራሕ እምበር ብዙሕ ደቂ ዓዲ መንጎ ትዕሩኽተይ ነይሮም። ተሰውኡ ሕጂ 1317921000. Speech off. እወ። ንሰንኩ ዝኸዱ ግን ምስኡ ብዙሕ ዲቴይል ክዛረብ ኣይክእልን እየ። ግን ብዛዕባኡ ፊደለ መኮነን ኣብ ደቂ ንጉሰ ነገስት ምራራ ተክለ ሃይማኖት እትብል መጽሓፍ ኣብ ዝሃተመ፣ ሕጂ ድሕሪታ ናይ 1997 ኣብ ቪድዮ ዝጸሓፋ፣ ዝገለጻ ኣብ ኩሉ መራኸቢ ብዙሓን ትረአ ዘላ፣ ንዓ ኣተኲሩ ከምዚ ዝስዕብ ጽሒፉሉ ኣሎ። ኣመት ጀነራል ቢትወደድ ኣብርሃ ፍቓድ እንተኮይኑ ከንብባ። ሓራይ፣ ኖ፣ ኖ፣ ናይ ግድን እምበር፣ እዚ እንድዩ ደድልየና። ያ። ብመጀመርያ ነቶም ነዛ ታሪኻዊት ዝኾነት ቪድዮ ናይ ጀነራል ቢትወደድ ዝቐድሑ ዝዓቀቡን ንብዙሕ ዓመታት ከይፈርሑ ዓቂቦም ብምጽናሕን ኣብ ስደት ኣምጺኦም ግዜ ሓልዮም ብምዝርግሖም ዝዓበየ ክብርን ምስጋናን ይብጻሓዮም። እዚ ዓብዪ ሃገራዊ ሓላፍነት ከም ምዃኑ ኩሉ ዜጋ ክፈልጦን ክግንዘቦን ይግባእ። ሓደ መጓታይ ብጭብጥን ብመርትዖን ተሰንዩ ክምጉት እንከሎ ተወዳዳሪ ከም ዘይርከቦ ግሉጽ እዩ። ህዝቢ ኤርትራ ብህዝባዊ ግንባር ሓርነት ኤርትራ ኮነ ብህዝባዊ ግንባር፣ ብህግደፍ ኣብ ሓሶት ዝተመርኮሰ ትምህርቲ፣ መግለጺ፣ መትሓዝን መጨበጥን መእሰርን ዘይብሉ ብበለው በሎ ንልዕሊ 40 ዓመታት ከደናግርን ከደንቁርን ከዕንዝዝ ይነብር ኣሎ። ንህዝብና ሓቂ ዘይብሉ ወረታት ባዶ ሰለስተ ከም መምርሒ ተጠቒሙ መርትዒ ዘይረኮ ኣብ ሃለውለው ኣንበሮ። ከተማ ዓሰብ ነፃ ምስ ወፀት ተጋዳላይ ቢትወደድ ቅድሚ ምእሳሩ ብዓበይትን ቀረብ ሰበ ስልጣን ህዝባዊ ግንባር ሓርነት ኤርትራ መናፍሕ ብባዶ ሰለስተ ተዘርግሐ። እቲ ወረ ከምዚ ዝስዕብ ነበረ። ኣብ ቅንፍ ዓበይቲ ተጋደልቲ ኣብ ስርጥን ቅጥፈትን ተረኺቦም ዝሕዝን ነገር እዩ። ብፍላይ ኣብ ከተማ ዓሰብ ብዙሕ ቀጠፍጠፍ ይረአ ኣሎ እናበሉ የውርዩ ነበሩ። ስዒቡ ተጋዳላይ ቢትወደድ ኣብርሃ ተኣስረ። ሓለቑ መን ነበረ እንተ ደኣ ተባሂሉ ተጋዳላይ ድሓር ጀነራል ውጩ ተባህለ ማለት እዩ። ውጩ እንታይ ይገብር ነበረ እንተ ደኣ በልና፣ ውጩ ብወገኑ ባዕሉ ኮነ ኢሉ ደቂ ዓዲ መንጎንቲ ሰራሕተኛታት ቆፀረ። ንተጋዳላይ ቢትወደድ እዚ ወገናዊ ደቂ ዓዲ ቆፂሩ ኢሉ ብመርበብ ባዶ ሰለስተ ወረ ነዝሐ። እዚ ውዲት ንታሪክ ንግደፎ። ጀነራል እንታይ ኣመተ? ጀነራል ቢትወደድ ማለት እዩ። ጀነራል እንታይ ኣመተ ወይስ ኣብ ዓደቡ እንታይ በለ? ዓዲ መንጎንቲ ተኸላሰረ። ከምቲ ዝዓበየሉን ዝፈልጦን ዝተጋደለሉን ዝመከተሉ ዓላማን ዘሎን መጻኢ እዩ። ዝኣመቶን ንዓዱ ዓዲ መንጎንቲ ከምቲ ዝርድእዎ ገይሩ ኣቕረበ። ወዲ ሕጊ፣ ሕጊ ኣድካም ለጋስ፣ ስነ ስርዓትን ኣገባብን ከም ዝዓበየ ዘይርስዖ ምዃኑን ወይ ሰውራ ወይ ቃልሲ ገድሊ ዘይቀየሮ ምዃኑን ኣብ ጽፈትን እሩምን ስነ ምግባርን ባህሊ ያታታትን ዝዓበየ ምዃኑ ገለጸ። ሰብ ኣብ ዓዱ እኽልንከ ኣብ ዓውዱ ከም ዝበሃል ወይ ከዓ ዓድኻ ፍርሒ ትኽልክለልካ፣ ሞት ነይ ትኽልክልካ ከም ዝበሃል ባህልን ልምድን እምነቱን ኣብ ልዕሊ ዓዱ ከም ዘለዎ እዩ ዝገለጸ። ንለባም ኣምተሉ ክንደይ ከይስሕቶ ንዓሻን ደርጉሓሉ ክንደይ ከይፈልጦን ከም ዝበሃል ኣብ ጀነራል ቢትወደድ ንተዓዘብ። ጀነራል ኣብ ዓዲ መንጎቲ ዘርኣዮ ምቕሉልነት፣ ትሕትና፣ ስነ ስርዓት፣ ከበሬታ ንዓዲ እኮ መንነቱን ተወፋይነቱን ናይ ሕጊ ተማእዛዚ ምዃኑን ሃገራውነቱ ምእንቲ መሰሉ ዝጣበቕን ዝምኩትን ምዃኑ ዘይቅየም ብምዃኑ ሃገሩ ብሕጊ ክትግዛእ ምዃና እምነት ከም ዝነበሮ ገለጸ። ጀነራል ኣብ ዘረብኡ ኣነ ንብረት ዓደይ ኣሕሊፈ ኣይህብን ስለ ዝበልኩ ተኣሲረ። ኣብ ቅድመይ ካልእ ክብል እንተሎ ይምጻእ፣ ክሳደይ ንሴፍ ካሕሳ ንኽበልዕ ተሓቲተ። በላዕ ካሕሳ ከም ዘይኮንኩን ዓዲ እኮ የፍልጥ። ወዲ ሕጊ ከም ልጋ እየ፣ በላዕ ካሕሳ ኣይኮንኩን። በላዕ ካሕሳ ሽያጥ ዓዲ እዩ። ቃልስና ሕጂ ንሓርነት ንቃለስ። ዋግኡ ማእሰርትን መስዋእትን እዩ። ኣይንፍራሕ ንሰብ፣ ንፍራሕ ንፈጣሪ። ትምክሕትን ትዕቢትን ኣይዕውትን እዩ። ካብ ኢትዮጵያ ዝመረኽናዮ ንብረት መስዋእቲ ዝኸፈልናሉ ስለ ዝኾነ ንብረትና እዩ። ንብረት ሃገረይ ኣይህብን። እዚ ካብ በለ እስከ ደጊምና ንርአዮ። እምነት ጀነራል ንዓደቡ ንጹህ ተጋዳላይ ምዃኑ ገለጸ። ሓጢኣቱ ሃገራውነት ቆልመጥመጥ ዝብል ከም ዘይኮነ ኣረድአ። ኣብዚ እዋን ክንርኢ ከለና ግና ነዊሕ ዝጠመተ ኑዛዜን ለብዋን ምንባሩ ንዕዘብ። ህዝቢ ምእንቲ መሰሉ ክብርትዕን ክጉስጉስን ተዛሪቡ። ሓቅነቱን ዕላምኡን ንህዝቢ ክሳብ ክንደይ ስርዓት ኢሳያስ ጸላም ምዃኑ ይገልጽ ነበረ። ኢሳያስ ኣቐዲሙ ብሓለዋ ሰውራ ገይሩ ንህዝቢ ቅድሚ ነጻነት ብፍርሕን ብራዕድን ገይሩ ከም ዝረመሶ ተረዲኡ ናይ ሕጂ ሓርነታዊ ቃጸሊ ምዃኑ ኣረድአ። ኣብ ስርዓት ኢሳያስ ሃገራውነት ዓብዪ ሓጢኣት ምንባሩ ነዚ ዓብላልነት ኢሳያስ ክንፈልጦን ንኽልውጦ ድማ መስዋእትነት ዝሓተና ቃልሲ እዩ። ፍርሒ ቦታ የብሉን። እዚ ፈሊጥና ክንኣትዎ ከም ዘለና ኢሉ ዘረድእ ዝነበረ። ዓዲ መንጎንቲ መን እዮም? ኣብ ኤርትራ ካብተን ዓበይቲ ዓድታት ካብ ሰራየ ከዓ ካብተን ሸውዓተ ዓዲ ሕጊ እያ። ወለዶ ዓዲ መንጎንቲ ነዊሕን ሰፊሕን እዩ። ኣብ ታሪክ ህዝቢ ኣግኣዚ ዓዲ መንጎንቲ ጓል ሃፀይ ፋሲል ዝምርዓዉ ጎንደር ከይዶም ዝዋስኡ ዓዲ እዮም። ልዕልቲ ሰብ ለወንጌል ልዕሊ 40 ርስትን ጉልትን ዝነበራ ልእልቲ ዓዲ መንጎንቲ እያ ዝነበረት። ኣብ ዓዲ መንጎንቲ ዘይዋሰብ ኣውራጃ ኣብ ኤርትራ ኮነ ኣብ ኢትዮጵያ የብሎን። ብዝሒ ሰብ ሃብትን ንብረትን ዘለዎ ዓዲ ዝነበረት ዓባይ ዓዲ ናይ ኤርትራ እያ። በዚ ኸኣ ዓዲ መንጎንቲ እንተተዛሪቦም ኣድከመ ምልጋእ ይሰምዑ ዝብል ብሂል ኣሎ። ዓዲ መንጎንቲ ነቲ ዓብዪ ባሕሪ ነጋሲ ዮሃንስ ሃካይ መልኣከ ባሕሪ ዝወለደት ዓዲ እያ። ካብተን ዘሕብና ዓድታት ኩርዓት ናይ ሰራየን ክትከውን እንከላ፣ ኣብ ሃገራውነት ዝእምቱ፣ ዝምጉቱ፣ ዝስምዑን ዝመርሑን እትወልድ ተጠማቲት ዓባይ ዓዲ እያ። ጀነራል ቢተወደድ ወዲ ዓዲ መንጎንቲ ካሕሳ ዘይበልዕ ሓቅን ፍትሕን ተዛሪቡ ኣብ ማእሰርቲ ክበሊ ኸኣ ርኢና። በላዕቲ ካሕሳ ኸ እንታይ ይገብሩ ኣለዉ? ካሕሳ በሊዖም ኣይደቀሱን፣ ስጋ ሰብ በሊዖም ድማ ይሓድሩ ኣለዉ። ንሕጊ ክብሪ ስለ ዘይሃቡ፣ ሕጊ ኣብ ድላዮም ሰዓት እናቐያየሩ ንህዝቢ ኤርትራ ብዘይ ሕጊ ከመሓድሩ ጥራሕ ከይኣኽሎም፣ ደቁ ምስ ረሻይዳን ምስ በደውን ተሓባቢሮም ከም ጤለ በጊዕ ክሸጥዎም፣ ክሓርድዎም፣ ከቕትልዎምን ከስድድዎምን ይውዕሉን ይሓድሩን ኣለዉ። ኣብ ዓለም ተራእዩ ዘይፈልጥ ግፍዕን ዝፍጸም ዘሎ ዘስደምም ጭካነን ጥሜትን ኣብ ህዝቢ ኤርትራ እናተፈጸመ፣ በላዕቲ ካሕሳ ከየጋይጹን ከሽካዕሉሉን ይረኣዩ ኣለዉ። ጀነራል ቢተወደድ፣ እዚ ሕጂ ንሪኦ ዘለና ንኸይመጽእ እዩ ብሕጊ ንስራሕ ዝበለ። ኣብ ልዕለይ ንዝተፈጸመ በደል ከም በደል ኣይሓስቦን እየ እሞ ንመጻኢ ንሕሰብ፣ ኣብ ሕሉፍ ኣይንንበር ዝበለ። ንደቅና ንደቂ ደቅና ሕጊ ንግበረሎም፣ መሰረት ነንጽፈሎም ዝበለ። እዚ ሕጂ ንመናእሰይ ወሪድዎም ዘሎ ኣብ ኤርትራ ዝተወልዱ ወዶም ኮነ ጓሎም ኣብ ሓሰረ መከራ፣ ኣደዳ ማእሰርትን መቕዘፍትን፣ ኣብ ፈቐዶኡ ክርሸኑን ክሞቱን፣ ብሑጻ ክድፈኑን ናብ ፈቐዶኡ ባሕሪ ክጥሕሉን፣ ኮላሊቶም ክዝቀቑን ክጥባሕን፣ ንበይኖም ዓለም ብገፊሑ ጸቢባቶም ክነብሩ ትምኒቱ ኣይነበረን። ብኣንጻራዊ በላዕቲ ካሕሳ እንታይ ገበሩ? ንብጻዮም ኣሕሊፎም ሃቡ። ኣብ ናይ ሕልና ማእሰርቲ ይነብሩ ኣለዉ። እንተ ፈኾሶም ኢሎም ድማ ገበን ኣብ ርእሲ ገበን ይፍጽሙ ኣለዉ። ኣስዒቦም ስስዐን ጥልመትን ጭካነን ናይ መስተ ግዙኣት ኮይኖም ሕልኖም ኣዕሪቦም ይነብሩ ኣለዉ። እዞም ዕሩባት ሕልና ዘይዓጅቦም መኳንንቲ ሃገር ክበሃሉ ንርኢ ንሰምዕ ኣለና። ህዝቦም እናጸነተ ግዲ ዘይብሎም ታሪኾም ኣብ ምንታይ ታሪኽ ኮን ይምዝገብ ይኸውን? ንህዝቢ ኤርትራ ከናእሱ፣ ከበሳብሱን ከሽካዕሉሉን ይነብሩ ኣለዉ። ጀነራል ቢተወደድ ኣብ ቃልሲ ኣብ ዝነበረሉ ግዜ ኮነ ኣብ ግዜ ነጻነት ብሕጊ መንግስቲ ዝግዛእ ዜጋ ምዃኑ፣ ንህዝቡ ጽቡቕ ዝምነ፣ ንመጻኢ ትውልዲ ንጹርን ጥጡሕን ህይወትን ንኸዳልወሉ ዝተዳለወ፣ ኣብ ሕሉፍ ዘይነብር፣ ንዝበደልዎ ምሕረት ዝህብ፣ ንህዝበይ እምበር ንዓይ ዘይብል፣ ብጭውነት ሕጊ ዓደቦኡ ዘኽብር፣ ታሪኹን ዓዱን ክብሪ ዓዱን ዝሕሉ፣ መሰሉ ኣግባብ ሓልዩ ዘይስእኖ ምዃኑ ዝፈልጥ፣ ዓመጽ ዘይፈቱ እዩ ነይሩ። ኣብ ዓዲ መጺኡ ንደቂ ዓዱ፣ ኣሕዋቱን ቤተሰቡን ኣብ ዝረኸባ ሓጻር ነጻነት ተጠቒሙ፣ ንመላእ ህዝቢ ኤርትራ ታሪኻዊ መዝገብ ገዲፉልና ከይዱ ኣሎ። ኢሳያስ ንዘዳለወሉ ሸላ ድማ ድምብርጽ ከይበሎ ብትብዓት ኣተዎ። ዝተረፈ ጉዳይ ናይ ህዝቢ ስለ ዝኾነ ንህዝቢ ኤርትራ ገደፎ። ተጋዳላይ ቢተወደድ ኣሰር ብጾቱ ከይረስዐ፣ እምነቱ ከይጠለመ፣ መጺጽን መሪርን ክሰቲ መረጸ። ነዚ እሙንን ውፉይን ሃገራዊ ጀነራል ቢተወደድ ሃገሩ ፍትሕን ስርዓትን ኣብ ዝተረኽበትሉ ጭውነቱን ክብሩን ተወፋይነቱን ትምኒቱን ሓቅነቱን ክንፈልጠሉ ይግባእ። ስዒቡ ሃይለ ገብረትንሳኤ ዝገበረሉ እወ፣ እወ። ያ፣ ብጣዕሚ ጽብቕቲ፣ ብጣዕሚ ጽብቕቲ እታ ዘቕረብካያ። ኣይነውን ግጥሚ ከም ዘለካ ዝተረዲእኒ ነይሩ እንድዩ። ናብኣ ክንሓልፍ ኢና። ምናልባት ሕጂ እውን ኣብ ጥቓኻ መኪናኻ እንተሊኻ እቲ ኣየር ኣሎ ብብዝሒ ከምዚ ጎርዳዕዳዕ ድብል። እንድሕር ኣብ መኪናኻ ዲኻ ዋላ ኣብ ውሽጢ ቴሌፎን ስለ ዝኾነ ዋላ ኣብ ውሽጢ ኣብ መኪና ኣቲኻ እውን ከተንብባ ትኽእል ኢኻ። ብንጹር ክትንብብ ትስማዕ ምእንቲ ነቲ ቤትሮ ዓጺኻ ማለት እየ። ነቲ ቤትሮ ዓጺኻ፣ ያ። ኣብ ደገ እየ ዘለኹ። ርሒቐ እየ ዘለኹ። ሕራይ፣ በል ሕራይ በል። ኦኬ። ደሓን ብዝተኻእለና። ሕራይ። ኦኬ። ሕራይ። ንዝኽሪ ጅግናን ተባዕን ተጋዳላይ ቢትወደድ ኣብርሃ፣ ብሪጋደር ጀነራል። እወ። ቢትወደድ ኣብርሃ ዕባይ መንደፈራ፣ ትቦ ውዒሉ ዓዲ መንጎንቲ ዝሓድራ፣ ኣንበሳ በረኻ ዘይውስኽ ጃህራ፣ ቆልዓ ሳንጀርዮ ጅግንነት ብኹምራ፣ ተገራህካ ዶ ብጠላማት ደቂ ኣስመራ፣ ሓሶት ዝዕጣቖም ጥራሕ ጉራ፣ ንስኻ ዘይብሉ ሃገርና ሓሲራ። ጅግና መማህርተይ ዓዲ ወግሪ፣ ይዝከረካ ዶ ከነጉሂ ንፊተውራሪ፣ በጃኹም ኩሉና ምስቲ ናይ ኩሉ ናህሪ፣ ክብሉና ሕራይ በሉ ንኮለጅ ቀያሪ፣ ሳንጆርጆ ዓጺና ወሰኽናሉ ነድሪ፣ ኣይነሙሕን ባሎ ካብ ዓድና ምድሪ፣ ኮማንድስ መጺኦም ክወቕዑና ብበትሪ፣ ተመሃራይ እምቢ ኢሉ ወይ ነቕ ስድሪ፣ ኣበይ ዳ ጠፊኡ እቲ ኩሉ ምኽሪ? እዚኣ እንታይ እያ ትሕብር? እዛ ሕጂ ዘንበብኳ፣ እወ። ካብ መንደፈራ ባሎታት ምሕዮም ንባህሪ ዳር ወሲዶም ነይሮም ኣብቲ ግዜ እቲ ኢትዮጵያ። ሕጂ ንሕና ኣይነሙሑን ኢልና ኣብኡ ኮማንዶስ መጺኦም ወቒዖምና፣ ጠጠው ኢልና ተወቒዕና። ሰረር እምባየ መጺኦም ኣመሓዳሪ ዝነበሩ ኣቢናዮም። ኦኬ። ምእንቲ ከይምሕውዎ እዩ ዝኹሉ። እወ። ጠጠው ኣቢልና ኣይተማሕወን ካብ ድሕሪኡ። እወ። ተጠሊምካ ሓወይ ጅግና፣ ኣቐዲምና ኢና ተዓሺና። ሓቂ መሲልና ኩሉ ዝበሉና፣ ፈሪድናልካ ንጸላማት ሰሚዕና። ኣጥፊኦሞ ሽምካ ኣብ ገርህና፣ ሓቅነትካ ኣይጠፍአን መጸ ደንጉይና። ጅግና ኣኻ ወዲ ሳንጆርጆ በዓል ዝና። ወዲ ዓዲ መንጎንቲ ወዲ ማይ ተኸላ፣ ወዲ ኣድከም ለጋ ጀርተከላ፣ ሕጊ ዝትከላ ዝበቑላ፣ ሰራየ ዝዓድኻ ኣብ ማእከላ፣ ዓዲ ጀነራላት ቀዳማዮም ተላ፣ ዓዲ ዘየሕፍር ዝጨድድ ተላላ፣ ንቕድሚት ዝውርወር ከም ታኼላ፣ ይእሰር ደኣ እምበር ወስለትለት ዘይብላ። ያ። ነጻነት ኣውጺእኻዮ ንህዝብኻ፣ ጻማ ዘይረኸብካ ናይ ጻዕርኻ፣ ዝኹሉ ደኺምካ ተዓሚጽካ፣ ጠላማት ኮይኖም መራሕትኻ፣ ፍትሒ ተቐቢሩ ብድሕሬኻ፣ ሃገር ጠፊኣ እያ ስለ ዘየለኻ፣ ሳንጆርጆ እሞ ኮይና ተባቲኻ። ኮይኖም ተበላጾ መማህርትኻ፣ ገለን ወሳሊቶም ዘይከማኻ። ቢትወደድ ጅግና ናይ ሃገርና፣ ስራሕኻ ዘሐብን እዩ ንኹላህና። መን ምዃንካ ሕጂ በሪሁልና። ጅግና ኣይክበርን ኣብ ሃገርና፣ ስለምንታይ ብሸፋቱ ተገዚእና? ሓወልቲ ተኽሉ እዞም መታለልቲ፣ እዛ ሓወልቲ እዚኣ ነታ ናይ ፑሽኪን ትምልከት እያ። እወ፣ እወ። ሓወልቲ ተኽሉ እዞም መታለልቲ፣ መንነቶም ዝሸጡ ንብሽኮቲ፣ ወዲ መን ምዃኑ ዘይገለጽቲ፣ እንቃዓ ሓገዞም ብሕፍንቲ፣ ንፈልጦም የብልና ብዕምቆቲ። ህዝቢ ኣይንርስዖን ሙያ ናይ ተጋደልቲ፣ ታሪኽ ክዝክርዩ ሎሚ ኮነ ጥንቲ፣ ጀጋኑ ክንምዝግቦ በብሓንቲ፣ ኣይንርስዕን ጅግንነት ናይ ኣመትቲ፣ ውርሻ ክኸውን ሃገራዊ ሃብቲ። ተወደድ ሓወይ ኣንታ ጅግና፣ ረሲዕናካ ብዙሕ እውን በዲልና፣ ክንዝክሮ ነይሩና ኣበይ ከይዱ ኢልና፣ ካልእ ተተረፈስ ወዲ ቤት ትምህርትና፣ ኣይትሪኦን ፈሪሕና ርዒድና ሕልና፣ ጠፊኡ ጥልመት በዚሑና፣ ወዲ ዓደይ ዝበለ ኮይኑ ገበነኛ። ስርዓት ናይ ሸፋቱ በርቲዑና፣ ንነብር ፍርሒ ተሰኪምና፣ ህዝቢ ተጠላሊሙ ኣብ ዓድና፣ መቕዘፍቲ በዚሑ ኣብ ሃገርና፣ ስደት ንነብር ፈሲሱ ሓሞትና። ቢትወደድ ጽን ኢልካ ስምዓኒ፣ ብጩቕ ዝበለ የለን ገሪሙኒ፣ ሳንጆርጆ ፈረሰት ኣብ ቅድሜና፣ ገንዘብ ተኣኪቡ ንስራሕ ኢልና፣ ገለን ኮኑ ወቀርቲ ካባና፣ ዓጸፍቲ መልሓሶም ምሁራትና፣ ርኢናዮም ወስለትላት ደቂ ዓድና፣ ከይተሃንጸት ፈሪሳ ኮይና ኳና፣ ኣቦይ እዝጊ ምሕረት የውርደልና። ኣሜን። ጀነራል ቢትወደድ በዓል ዝና፣ ኣይነብርን ኩሉ ሻዕ ጅግና፣ ንዓኻ ዝትክኡ ነይረኸብና፣ ገና እንተ ንስኻ እሞ ስም ገዲፍካልና፣ ዘሐብን ታሪኽ ንኹላህና። ሃይለ ገብረትንሳኤ፣ ኢንዲያናፖሊስ፣ 2013። Thank you. ቴንክ ዩ ሃይለ። እሞ ኣብ መጨረሽታ ናይ ብሓቂ ፅቡቅ ግጥሚ፣ ዋላ እታ ዓንተወይ ዘንበብካያ እውን፣ ካበይ ኣልካ ነታ ናታ ሶርስ፣ እታ ዓንተወይ ዘንበብካልና ጸሓፊኣን ኣበይንያ ፖስት ኮይና ነይራ ኣልካኒ? ኦኬ፣ ፊደል መኮነን ዝተባህለ ደራሲ፣ እዚኣ ኣብ ወርሒ ጥሪ ዝወፀት መፅሓፍ እያ። ደቂ ንጉሰ ነገስት ምራራ ተኽለ ሃይማኖት ትብል መፅሓፍ ታሪክ ናይ ህዝቢ ኤርትራ ጥራሕ ዘይኮነስ ናይ ሙሉእ ዘርኢ ሓበሻ ወይ ቀርኒ ኣፍሪካ እትነግርን ወለዶን ሓዊሳ እትነግር እያ። ምራራ ማለት ከዓ እስኪ ጠፊእካኒ ኣለኻ። ሄሎ ሄሎ። ጠፊኤ ጸኒሐ። ጠፊእካ። ሕራይ ኣብ እታ ናይታ መፅሓፍ መፅሓፍ ናይ ምራራ ተኽለ ሃይማኖት ማለት እቲ ምራራ ሓማሴን ዘሎ እዩ። ካብኡ መበቆልና ምዃኑ እዚኦም በዓል መረራ ተኽለ ሃይማኖት ተባሂሎም ኣብ ላሊበላ ኣብ ወሎ ከም በዓል ላሊበላ ዝኣመሰሉ እውን ኣሕዋትና ምዃኖም ካባና ዝኸዱ ምዃኖም ክሳዕ ግዜ ይኩን ኣምላክ መፂኡ ካብ ስልጣን እቲ ናይ ዛጉዌ ስርዓት ዘውደቆ ዛጉዌ ስርዓት ንሕና ናይ ኤርትራ ምዃኑ ዝሕብር እዩ። ሕጂ ኣብኡ ኣብቲ ናይ ወለዶታት ናይ ቢትወደድ ወለዶን ናይ ዓዲ መንጎትን ክፅሕፍ ከሎ እዩ ንዑ ዘኪርዎ። ዘኪርዎ። ሕጂ ኣብኡ ዓዲ መንጎንቲ ዓዲ ጀጋኑ ምዃና ባሕሪ ነጋሲ ሃካይ ካብቶም ባሕሪ ነገስታት እውን ካብኡ ዝውለድ ከም ምዃኑ ጠቒሱ ኣብዚ ሰዓት እዚ እውን ከም በዓል ቢትወደድ ዝኣመሉ ጀጋኑ ከም ዘለዉ ምእንቲ ሕግን ፍትሕን ጠጠው ዝብሉ ከም ምዃኑ ኢሉ እዩ። ኣብ 230 ፔጅ ኣላ። እታ ናተይ ግጥሚ እውን ኣብ 233 ጀሚራ እያ ተፃሒፋ ዘላ። ኣላጊብዎን ኣሎ። እዚኣ ማንም ኤርትራዊ ከንብባ ዝግብኦ፣ ሃገርና ኤርትራ ካብ ቀደም ዓዲ ጀጋኑ፣ ዓዲ በላሕትን፣ ዓዲ ለባማትን፣ ዓዲ መሃዝትን ምንባሩ፣ ታሪክና ተሓቢኡ ከም ዝነበረ ዝተፃሕፈ ቅድሚ ሕጂ ታሪክ እውን ቻለንጅ ትገብር እያ። ዋላ ንበዓል ኣባ ገረይሱስ ዋላ ንካልኦት እውን ኤውሮጳውያን እቲ ምዕባለ ካብ ሃገርና ከም ዝጅምር እያ ትሕብር። ማንም ኤርትራዊ ከንብባ ዝግብኦ እዩ። ብመንነቱ ክሕበንን ክኮርዕ ዘለዎ እዛ መፅሓፍ እዚኣ ክሳብ ከመይ መሰረትና ትገልፅ ከም ምዃና ብሩህን ንፁርን እዩ። ኣበይና ንረኽባ እዚኣ? ኣብ ኣሜሪካ፣ ኣብ ቶሮንቶ ኣለሃካ ሕጂ፣ ብዓድኹም ኣሎ ቶሮንቶ። ስልኪ ደሓን ክህበካ እየ። ኢሳያስ ሚካኤል ዝተባህለ ይሸጥ ኣሎ። ከምኡውን በዓልቲ ቤተይ እውን ህይወት ኣላ ብቶሮንቶ፣ ናታ ስልካ ክህበካ እየ። ኣላ ኣብ ቶሮንቶ ኣለሃካ ንዓኻ። ግርም፣ ሕራይ። ኣብ ሰሜን ኣሜሪካ ኣነ ዝርግሓ ኣለኹ። ኣብ ዝኾነ ከተማታት እውን ኣላ፣ ኣብ ኣትላንታ፣ ኣብ ዲሲ፣ ኣብ ኒውዮርክ፣ ኣብ ኤልኤ፣ ኣብ ሳንዲያጎ፣ ኣብ ሚኒያፖሊስ፣ ኣብ ቺካጎ፣ ኢንዲያና፣ እዚ ከም ዘሎ ሕብሪ ኣብ ዳላስ ኣብ ኤውሮጳ ከሎ ዶ? ኣብ ኤውሮጳ ተሃቲማ ኣላ፣ ኣብ ሆላንድ ኣላ። ባዕሉ ይዝርግሓ ኣሎ፣ ኣብ ጀርመን፣ ኣብ ሆላንድን ከም ዘሎ ተዘርጊሓ ኣላ። ፅቡቅ። ኣብ ኣሜሪካ ወገን ከዓ ናተይ ስልኪ ዝሃብካዮም ድማ ወይ ክብለካ እየ። ብ30 ቅርሺ ዋጋ፣ ኣብ ካናዳ 30 ካናዲያን ዶላር፣ ኣብዚ ድማ 30 እዩ። ሕጂ ኣብ ሙሉእ ኣሜሪካ ኣላ። ንሓበሬታ 317-921-0000 ናተይ ተደዊልኩም እውን ወይ ባዕለ ኢሜይል ገብረልኩም እውን ወይ ካብ ቀረባኹም ከተማ መን ሒዝዋ ከም ዘሎ ከብል ይኽእል። ከምኡውን መኮንን ተስፋይ ዝተባህለ ኣብ ግራንድ ራፒድ ሚሽጋን መፅሓፍቲ ዝዝርግሕ ምስኡ እውን ከም ዘላ፣ ንሱ ከዓ ብኢንተርነት ገይሩ እውን ይዝርግሓ ከም ዘሎ ክሕብር ይፈቱ። ኦኬ፣ ያ፣ ፅቡቅ። መኮንን ተስፋይ፣ ያ፣ ኦኬ። ኢንፋክት ፅቡቅ እዩ። ሕራይ ግርም። ካብቲ መቸም ኣብኡ ተጠቂሱ ስለ ዘሎ ናይ ቢተወደድ እንዲና ኣቲናያ እዛ መፅሓፍ። ኣብ መጨረሽታ ብዛዕባ ቢተወደድ ኢና ክንዛረብ ፀኒሕና። ንህዝቢ እንታይ መልእኽቲ ኣለካ? ማለት ሲ ከምቲ ንስኻ እውን ክትብሎ ዝፀናሕካ ኣብቲ ንባብ እውን ክተንብቦ ከም ዝፀናሕካ ኣብቲ ፅሑፍ፣ ህዝቢ ኣሚኑ ከም ዝተኣስረ ቢተወደድ ኢኻ ገሊፅካ እሞ፣ ንህዝቢ እንታይ መልእኽቲ ኣለካ ኣብ መጨረሽታ? እወ፣ ኣብዚኣ፣ ኣብዚ ህዝባዊ ግንባር ኣብ ዝገበሮ ዓብዪ ሃገራዊ በደል ወይ ህዝባዊ በደል ንህዝቢ ጥዑይ ንኸይሓስብ፣ ሎጂክ ንኸይርኢ ኣዕዊርዎ ንርኢ ኣለና። ክሳብ ሕጂ እዚ መንእሰይ ትውልዲ ከዓ፣ ሕጂ ንኣብነት ቢትወደድ ስለምንታይ እዩ ኣብ ዓዱ እዚ ተዛሪቡ እትብል ሕቶ ማንም ኤርትራዊ ክሓስበላን ክምርምራን ይግባእ። ምኽንያቱ ሰብ ኣብ ዓዱ እኽልን ኣብ ዓዱን ዝተባህለ ብዘይ ምኽንያት ኣይኮነን። ኩላህና ኣብ ዓድና እዩ ሰብ ዝፈልጠና፣ ዝመዝነና፣ ዘኽብረና ወይ ዘሕስረና ብተግባርና። ሕጂ ኣነ ከም ሃይለ ኣብ ኣሜሪካ ኣብ ኢንዲያና ነብር ኣለኹ፣ ኣብ ስቴት ኢንዲያና። ኣውራጃይ ስቴት ኢንዲያና እያ ኣብ ኣሜሪካ። ኣብ ኤርትራ ግን ሰራየ ክኸውን ከሎ ኣውራጃይ፣ ትውልዲ ዓደይ ዳምባ እዩ። Screen dimmed. ትውልዲ ወረዳይ ድማ ዓዲ ኳላ እዩ። ሕጂ ዝፈልጡ ኣብ ኤርትራ ባይቶ ክምረፅ እንተ ደኣ ኮይነ ኣበይ ክምረፅ ዝኽእል? ኣብ ዓዲ ኳላ Speech off. ዘለኒ። ኣቕርደት ኣይፈልጡንን እዮም፣ ደንከል ኣይፈልጡንን እዮም፣ ኣስመራ ኣይፈልጡንን እዮም፣ መንደፈራ እውን ኣይፈልጡንን እዮም። ቢትወደድ ንዓዲ መንጎቲ ዝኸደ እኮ ዓዲ መንጎቲ እዮም ኣሕዋቱ፣ ዓዲ መንጎቲ እዮም ሰቡ። ዓዲ መንጎቲ ቢትወደድ ኣብ ሜዳ ብምህላው ድማ ከም ዓንተቦ ጠቒሰልካ ነይረ፣ ታደሰ ኣፈወርቂ ዝተባህለ ዓርከይ ነይሩ። 80 መናእሰይ ሒዙ ናብ ህዝባዊ ግንባር ከይዱ፣ ተጋድሎ ሓርነት ኤርትራ መንደፈራ ሒዛታ ከላ፣ በዓል ወልደ ዳዊት እንዳመሓድሩ ከለዉ። ምኽንያቱ እቲ ኮኔክሽን ናይ ቢትወደድ ክሳብ ከመይ ኣብቲ መንእሰይ ዓዲ መንጎቲ ሓዲሩ ከም ዝነበረ ዝሕብር እዩ። በዓል ጀነራል ሳሙኤል እውን ቻይና ዝበሃል እውን ወዲ ዓዲ መንጎንቲ እዩ። ደቂ ዓዲ መንጎንቲ ብዙሓት ኣለዉ። ኣብ ዋላ ምዚ ሌባ ስርዓት ዘገልግሉ ዘለዉ ተጋደልቲ ኮይኖም ዝኣተዉ። ሕጂ መሰረትና ዓድና እዩ፣ መሰረትና ወረዳና እዩ፣ መሰረትና ኣውራጃና እዩ። ሓደ ብስም ወዲ ዓደ ኢሉ ኣብ ልዕሊ ማንም ሰብ በደል እንተገይሩ ክራይም እዩ፣ ሙሉእ ዓለም ገበን እዩ። እዚ ክንፈልዮ ክንክእል ኣለና። ኣነ ዓደይ ዓዲ ኳላ እዩ ስለ ዝበልኩ ሓጢኣተኛ ክኸውን የብለይ። ኣነ ወዲ ዓዲ ኳላ እየ እሞ ንወዲ መንደፈራ ክሰርሖ ቀለኒ ከቕርቦ የብለይ ወይ ንወዲ ቅርደት ከቕርቦ የብለይ እንድዕለ ግን ገበነኛ እዩ። ገበን እዩ። ፅቡቅ ኣላ። ኣብኡ ከተኩር፣ ነዚ ከነተኩረሉ፣ እዚ እንድሕር ናይ ኣእምሮ ሓራ ጌርናዮ ህዝብና ተዓዊትና ማለት እዩ። እዚ መንእሰይ ኣብ ዓወን እውን ኣትዩ ዘሎ ሓንሳብ ኣጋእዝያ ንብል፣ ሓንሳብ ገለ ይብል፣ ሓንሳብ ፀለ ዝብል ዘሎ፣ ንሕናቶም ዓበይቲ ብግቡእ መሰረት ከይተሓዝናዮ፣ እቲ ኣብ ሳዋ ዝተማሃርዎ ኮነ ኣብ ህዝባዊ ግንባር ድማ መፀለልን ሓሶትን መደንቆርን መንነትካ ዘጥፍእ ሃገር፣ ሃገር እንታይ ማለት እዩ? ሃገር እኮ ክላውድ እዩ፣ ከምዚ ደበና እዩ፣ ኣብ ሰማይ ዘሎ እዩ። ግን እቲ መሰረት እቲ ዓዲ እዩ። መሰረት እታ ስድራ ቤት እያ። ስድራ ቤት፣ ንሕና ሕጂ ህዝቢ ኤርትራ ስድራ ቤት ኢና ተፈላሊና ዘለና። ህዝባዊ ግንባር እቲ ሓደ ዓብዪ ገበን ዝገበሮ ስድራ ቤት በቲንዋ። ምስ ኣሕዋትና ከም ዘይነሳኒ ገይሩና፣ ምስ ደቂ ሓወቦና ከም ዘይሳኒ ገይሩና። ዕርቂ ዘድልየና ሕጂ ሃገራዊ ዕርቂ ዝብል ዘረባታት ይዝረብ። ሃገራዊ ዕርቂ ምስ መን? ብማሕበር እኮ ኣይተባእስና፣ ኣብ ስድራ ኢና ተፈላሊና፣ ኣሕዋት ኢና ተፈላሊና። ነዚ ስርዓት እዚ ዘገልግሉ ዘለዉ ኣሕዋት ክህልዉና ክእሉ እዮም ኩላትና። ገሌና ከዓ ደለይቲ ፍትሒ ኮይንና ንቃለስ ኣለና። እታ ስድራ ቤት ክሳብ ዘይተኣረመት፣ እታ ስድራ ቤት ክሳብ ዘይተጠርነፈት፣ እታ ስድራ ቤት ሕጋዊት ክሳብ ዘይኮነት፣ ሕጊ ብኤርትራ ከነስፍር ኣይንኽእልን ኢና እሞ ነዚ ከነተኩረሉ ይግባእ እናበልኩ፣ ሕድሪ ጀጋኑና ብጣዕሚ ዝምስገን ዓብዪ ቃልሲ ኢኹም ተካየዱ ዘለኹም። ኣብ ዝኾነ ኣብ ጎንኹም ኣለኹ ክብል ይፈቱ። Thank you። ብጣዕሚ ብጣዕሚ የቐንየልና ኣቶ ሃይለ። ኣብ ውሽጥኻ መዓት መዓት ክብርበር ዘለዎ፣ መዓት ናብ ህዝቢ ክበፅሕ ዘለዎ መዓት ፍልጠት ከም ዘሎ ይረኣየኒ ካብኡ ከሎ። ስለዚ ኣብ ቀፃሊ ብርግፅ ካብቶም ብሉፃት ጋሻና ሓደ ኮንካ ነዚ መንእሰይና ኣብ ምምልማል፣ ነዚ መንእሰይና መንነቱን ዓዱን ከም ዘፍቅር ኣብ ምግባር ናትካ ዝኾነ እወንታዊ ኣበርክቶ ክህልወካ ምዃኑ ዘየጠራጥር እዩ እሞ ኣብ ቀፃሊ ክንዕድመካ ኢና። ሎም መዓልቲ ግን ብድሕሬኻ ይኹን ብቅድሜኻ መዓት ኣጋይሽ ስለ ዘለውና፣ I think ኣብዚ ከይፈተና ክነቋርፆ ክንግደድ ኢና ማለት እዩ። የቐንየልና ጥራይ ክብለካ ዝደሊ ሃይለ፣ ደጊመ ደጋጊመ ብጣዕሚ የቐንየልና። ነዚ ኣብ ዝሓተትኩምኒ ኣለኹ። ፀገም የለን። ሕራይ በል ፅንሓኒ ሕጂ ሓንሳብ ኣብ መስመር ፅንሓኒ። ኦኬ፣ ንግዚኡ እቲ ግዜ እውን ንኸደና ስለ ዘሎ፣ ኩሉ ግዜ I think ምስ ብዙሕ ስራሕ ምርሳዕ ከዓ መፂ ይመስለኒ። ሓውና ፀጋይ ነጋሽ ረሲዐዮ ምሴ ረሲዐዮ። እስኪ ሓድነትና ሓፍተይ ሓውና ፀጋይ ነጋሽ ኣብ ቀይሕ ኣብልሉ ኣልግስሉ እሞ እሱ ክነብሎ ኢና፣ ጋሻና እዩ። ካብቶም ምስክርነት ዘለዎም ኣጋይሽና ሓደ እዩ ሓውና ጸጋይ ነጋሽ። እስከ ኣለኽ ዲኺ ሓድነትና? ጸንሑና ሓንሳብ። ኦኬ፣ በቃ፣ በቃ፣ በዚ ብኢድካ ሓይሽ ካብ በቲ ሓደ። ኦኬ፣ እስኪ ሕጂ ጸጋይ ነጋሽ ሓውና ኣያና፣ እዚ እውን ብዝኾነ ይኹን መልክዕ ምስ ሓውና ጀግና ቢተወደድ ርክብ ክህልዎ ይኽእል ኢልና ካብ ዘጣየቕናዮም ወይ ዘጣየቕናሎም ሰባት ሓደ ኣያና ጸጋይ ነጋሽ እዩ። ኣያና ጸጋይ ነጋሽ ብዛዕባ መንነትናን ታሪኽናን ንምፍላጥ ኣብ ድሮ ነጻነት ጋሻና ኮይኑ ዘምሰየ ኣብዚ ገዛ ኣባል ልዑላውነት ህዝቢ ኤርትራ፣ እቲ ምንቅስቃስ ሓድሽ ዘሎ ማለት እዩ፣ ኮይኑ ንኣስተምህሮ ዝሓለፈ ሰሙን ምሳና ዝነበረ እዩ። ሕጂ ኸዓ ኣብዚ ናይ ሎም መዓልቲ ናይ ቃል ምስክርነት እሱ እውን ክፈልጦ ዝኽእል ነገራት ክህልዎ እዩ ኢልና ስለ ዝሓሰብና ተወኪስናዮ ምሳና ኣሎ። ኣያና ጸጋይ፣ ናባኻ መድረኽ፣ ነብስኻ ቁሩብ ብምልላይ ነቶም ዘይፈልጡኻ፣ ነቶም ዝሓለፈ ሰሙን ዘይተኸታተልዎ ፕሮግራምካ፣ ነብስኻ ብምልላይ ምስ ቢተወደድ እንታይ ፍልጠት እዩ ዘለኩም? ቢተወደድ ብኸመይ ክትገልጾ ትኽእል? ናባኻ ክገድፎ እቲ መድረኽ ክትገልና። ይስማዕ ዶ ኣለኹ? እወ፣ ይሰምዑኻ ኣለዉ። ኣነ ይስማዕ ኣለኹ። ያ፣ ሓሊፍካ ኣለኻ። ያ። መቸም መጀመርያ እንታይ እዩ፣ መንገዲ የእቱ ናብ ዓዲ ይብሉ ወለድና። እቲ መንገዲ እቲ ኸያዳ እዩ ዝኸዶ። ነቲ መንገዲ ዝጸርግ ከዓ እቲ ሃንዳሳ እዩ፣ ግን ናብ ዓዲ የእቱ። እሞ እንታይ ክብል፣ እዚ ሕድሪ ጀጋኑና መንገዲ ኢኹም፣ ኣድራሻ ኢኹም፣ ዓዲ ኢኹም። ኣብዚ እዋን እዚ ነዚ ከምዚ ዝኣምሰለ ኣገዳሲ ነገራት ይኹን ብመሰረቱ እውን ካብ መጀመርያ ኣትሒዝኩም እተቕርብዎ ኣዝዩ ኣዝዩ ሃናጺ፣ ሃገራዊ፣ እሞ ሃገራዊ ፍቕሪ ከሕድር ዝኽእል፣ ሃገራዊ ንቕሓት ከሕድር ዝኽእል ትገብርዎ ጻዕሪ ናይ ብሓቂ እየ ዘመስግን። ሎሚ ካብ መጀመርያ ኣትሒዘ ንታሪኽ ናይዚ ቁሩብ ዝተፈለየ፣ ኣዝዩ ዝተፈለየ ባህሪ ዘለዎ ሰብ፣ እሞ ብዝተፈላለየ መንገዲ ኣብ ዝተፈላለየ እዋን ብዝፈልጥዎ ታሪኹ ክሰምዕ ከለኹ ይሕበን። ብሓቂ ከምዚ ዝኣምሰሉ ኤርትራውያን ጀጋኑ ኣዝዮም ብዙሓት ክኾኑ ይኽእሉ እዮም። ግን ናይ ቢተወደድ ፍሉይ ነገራት ከዓ ክህልዎ ይኽእል እዩ። እሾኽሲ ምስ ብልሓ ትፍጠር ይብልዋ። ቢተወደድ እቲ ሓደ ካብቶም ምስ ብልሖም ዝፍጠሩ ሰብ እዩ። ቢተወደድ ብዝምድና ርሑቕ ኣይኮነን። ዝምድናና ግን ብኣካል ኣይፈልጦን እዩ። ብኣካል ረኺበ ይፈልጥን እዩ። ግን ኣብ ተጋድሎ ሓንቲ ኤርትራ ተጋዳላይ እየ ነይረ። ኣብ ተጋድሎ ሓንቲ ኤርትራ ክንጋደል ከለና ኣብቲ ፖለቲካዊ ጽሕፈት ስለ ዝነበርኩ፣ ህዝባዊ ስርዒት ወይ ከዓ ኢኩቫለንት ናይቲ ጀማሂር ዝበሃል፣ እቲ ኩሉ ኣብ ህዝባዊ ግንባር ክግበር ዝኽእል ምዕብልናታት፣ ፍጻሜታት፣ ኮታ ዋላ ካልእ እውን ስራሓት ብቐረባ ኢና ንከታተሎ ነርና። ስለዚ እቲ ቀዳማይ ውድባዊ ጉባኤ ናይ ህዝባዊ ግንባር ካብ ዝተመርጹ ከም ተጠባባቂ ኮይኑ ቢተወደድ ነይሩ። ሕጂ ንኣቓልቦና ናይ ቢተወደድ ስሙ ንእሽቶ ምንባሩ ንኣቓልቦና ስሒብዎ ብዙሕ ነገር ንሓትት ነርና። ብዛዕባኡ ማለት እዩ። ብዛዕባ ካልኦት እውን ከምኡ። ሕጂ እንታይ ከብል ኣነ፣ ሰባት ኣብ ዝተፈላለየ ቦታ ኣብ ከባቢ 76፣ 77 ንቢተው ዝተራኸብዎ፣ ዘዕለልዎ፣ ካብ ተጋደልትና ምሳና ኣብ ተጋድሎ ሓድነት ኤርትራ ዝነበሩ ዘዕለሉኒ እየ ክብል ሎም መዓልቲ። ሕጂ እንታይ ግን ኣቐዲመ እቲ ብጀካ እቲ ናይ መጀመርያ 75 ክሳብ መወዳእታ 75 ምናልባት እውን ከባቢ 76 ምስ ተጋደልቲ ህዝባዊ ግንባር ክንራኸብ ከለና፣ ብሓቂ፣ ናይ ምርድዳእ፣ ናይ ጽን ኢልካ ምስምማዕ፣ ምድማጽ፣ ኩነታት እንዳሓርፈፈ እዩ ዝኸይድ ነይሩ፣ እንዳሓርፈፈ። እሞ፣ ጸርፊ ዓምር ማተድርብ ዝበሃል ነይሩ፣ ዝዝክሮ፣ እንታይ እሱ ጥይት ተመሓላልፍ ኣይትትኩስን። እዚ ግን ከይዱ ከይዱ ናብ ዝተራጸመ እዋን፣ ናብ ዝሓመቐ ኩነታት እንዳሰጎመ ከይዱ። ሕጂ እዞም ክልተ ተጋደልቲ ንቢተው ብኣጋጣሚ ረኺቦም ዘዕለልዎ እንታይ እዮም ዝብሉኒ? መጀመርያ ነገር ብህዱእ ኣዕሊሉና። ንኹሉ ንብሎ ነገራት ከዓ ይሰምዓና ነይሩ። ሕጂ ኣብ መወዳእታ ንሱ ዝሃቦ መግለጺ ኣብ ድሕሪ ክትዕ ምምይያጥን መወዳእታ ኢልዎም። እቲ ክርድኦ ከለኹ ሲ መንጎ ተጋድሎ ሓድነት ኤርትራን ህዝባዊ ግንባርን ክህሉ ዝኽእል ፍልልይ ኣዝዩ ጸቢብ እዩ ኢሉ። ኣዝዩ ጸቢብ እዩ። እሞ እቲ ክፈላለየና ዝኽእል እንተ ደኣ ሃልዩ እውን ኣብ መስርሕ ክዕረ ዝኽእል እዩ። በብዘለናዮ ንኤርትራ ሃገርና ንቃለስ። ሕጂ ማለት ሲ ምናልባት ንዓና ነቶም ካድራት ናይ ተጋድሎ ሓድነት ኤርትራ ዝነበርና እውን ከምኡ እናኾኑ፣ ግን ንሕና ንናይ ህዝባዊ ግንባር ካድራት፣ ብገርጨውጨውን ናብ ልዝብ፣ ናብ ክትዕ፣ ናብ ምምይያጥ፣ ከእቱ ዝኽእል ሃዋህው ዘይፈጥሩ ኢና ንግምቶም ዝነበርና ኣብቲ እዋንቲ። እዚ ባህርያት ናይ ቢተው ግን ኩሉ ግዜ፣ ከም ረኺቦም ዘዕለልዎ ኣጋጣሚ ብከምዚኦም ዝገልጽዎ። ስለዚ እዚ ሰብ፣ ልዕሊ እቲ ውድብ፣ ልዕሊ ናይቲ ውድባዊ ፍልልያት ሃገር የቐድም ከም ዝነበረ፣ ብዛዕባ ሃገር ይሓስብ ከም ዝነበረ፣ እዚ ሎሚ ክዝረብ ዝጸንሐ ንሱ ባዕሉ ዝተዛረቦ ክርኢ ከለኹ፣ ብፍላይ ኣብዚ እዋን እዚ ብዙሓት ቢተዋት ክህልውና፣ ብፍላይ ኣብዚ እዋን እዚ ብዙሓት ቢተዋት ክህልውና፣ ብዙሓት ቢተዋት ክፈርዩ ዘለኒ ተስፋ፣ ወሰን የብሉን። ስለዚ ካብዚ ንላዕሊ፣ ምናልባት ክገልጾ ዝኽእል ነገራት ኣይህልወንን። ሕቶታት ተልዩ፣ ከብርሆ ዝኽእል ዝኽእል እየ። ግን፣ እንደገና ንኩልኹም ኣባላት ሕድሪ ጀጋኑ፣ ንኩሎም እቶም ሎሚ፣ ናቶም ምስክርነት ዘቕረቡ ብዛዕባ እዚ፣ ጅግና ሃገራዊ፣ ኤመስግኖም። ንኩሎም ሓርበኛታትና፣ ንኩሎም ሎሚ ኣብ ቤት ማእሰርቲ ዝሳቐዩ ዘለዉ ጀጋኑና ይኹን ኩሉ ሕብረተሰብና፣ ኩሉ ኤርትራዊ ዜጋ ብጽሞና ክንሓስብ፣ ብዛዕባኡ፣ ሓሲብና እቲ መሰረታዊ ፍታሕ ክንረክብ ብሓባር ክንቃለስ፣ እቲ ፈለግ ናይ ቢተው ክንክተል፣ ለበዋ ይቐርብ፣ ምሕጽንታ ይቐርብ። እዚ ዕድል ዝሃብኩምኒ ከዓ ምስጋና ይቐርብ። Thank you። የቐንየልና ያ ጸጋይ፣ ብጣዕሚ ንሕና እውን የቐንየልና። ከምዚ ጌርኩም ነቲ ንሕና ንገብሮ ዘለና ጽቡቕ ጌርኩም ስለ ዘለኹም ኩልኻትኩም፣ ስኻ እውን ወሲኹ ማለት እዩ። ናይ ብሓቂ ሕድሪ ጀጋኑና፣ ናይ ገለ ውሱናት ኣይኮነትን፣ ናይ ህዝቢ እያ፣ ናታትኩም እውን እዩ። ስለዚ ብዛዕባ ታሪኽና ንዛረብ፣ ንታሪኽና ንነግር፣ ካባና ናባና እዩ ኸዓ። ብርግጽ እቲ ሕድሪ ናህና እዩ፣ መኽበርቲ ሕድሪ ኸዓ ንሕና ኢና። እቲ ታሪኽ ናህና እዩ፣ ነገርቲ ታሪኽ ከዓ ንሕና ኢና። ስለዚ፣ ናይ ህዝቢ እያ፣ ካብ ህዝቢ ተምጽእ፣ ንህዝቢ ትህብ ኩሉ። ስለዚ ሕድሪ ጀጋኑና ናይ ገለ ውሱን ኣይኮነ፣ ናይ ኩላህና እያ እሞ፣ I think ኣብዚ ደረጃ እዚ በጺሓ ትምስገነሉ ድሕሪ በጺሓ ንበይና ዝሰራሓቶ ነገር የለን፣ ህዝቢ ስለ ዝሓገዛ እያ። ትህብዎ ዘለኹም ምስጋና ተዓጻጺፉ ናባኻትኩም እዩ ዝምለስ። ምኽንያቱ ኩሉ ግዜ ሓደ ገዛ ክትሰርሕ ከለኻ ብብዙሓት ሰባት ጌርካ ኢኻ ትሰርሖ። ሕድሪ ጀጋኑና ከዓ ከምዚ ዓይነት ስራሕ ዝሰርሕ ዘሎ ንበይኑ ኣይኮነን፣ ምስ ህዝቢ ኮይኑ እዩ። ኩሎም እዞም ምሳና ዘምሰዩ ህዝቢ እዮም። እቶም ዝሰምዑና ዘለዉ ህዝቢ እዮም። ናትና እዩ፣ ንዓና እዩ፣ ብኣና እዩ ተፈፂሙ፣ ንሕና ኢና ከዓ ሰማዕቱ። ስለዚ ብከምኡ ጌርና ንርኣያ እሞ ኩልኹም ነቶም ኣብዚ ምስክርነትኩም ክትህቡ ዘምሰኹም፣ ነቶም ኣብዚ ኮንኩም እንተስ ብፓልቶክ እንተስ ብፌስቡክ ነዚ ፕሮግራም ትከታተልዎ ዘለኹም ከዓ ብሓፈሻ እቲ ቁም ነገር ቁም ነገር ኢልኩም ሓሲብኩም ናተይ እዩ ኢልኩም በቲ ናትኩም ክትሰምዑን ብኡ ክትሕበኑን ምሳና ስለ ዘለኹም ብጣዕሚ ኢና ነመስግነኩም፣ ነኽብረኩም ብዘይቀልዓለም። እሞ ፀጋይ ሓወይ መሓተትና ሕቶታት ብዙሕ ነይሩ፣ ግን ሰባት ስለ ዘለውና በቃ ደሓን ካልእ መዓልቲ ክነብሎ ኢና፣ ክነወንዝፎ ኢና እቲ ሕቶታት ንሎ። ብዝኾነ የቐንየልና እየ ክብለካ ዝኽእል ደጊመ ደጋጊመ ፀጋይ ሓወይ። ናይ ብሓቂ። ምስ ብዙሕ ምስጋና፣ ምስ ብዙሕ ምስጋና ንኩሎም ከዓ ምስጋና ይኹኖም እቶም ሎም መዓልቲ ነዚ ክሕባእ ዘይብሉ ክኽወል ዘይብሉ ታሪክ ከቕርቡ ዝወዓሉ ምስጋና ይኹኖም እሞ የቐንየለይ። ሰላም። Thank you, thank you, thank you ፀጋይ። ያ፣ thank you፣ የቐንየለይ። ያ። ኦኬ ኣሕዋት፣ ሕጂ ከዓ ሓደ ጋሻ ምሳና ኣሎ። I think ኣያና ክንብሎ ኢና። ኣያና ፍቕረ። ኣያና ፍቕረ። 55 battery power, not charging, status alert item. ፅንሓኒ። Swipe down with three ኣያና fingers to ፍቕረ ኣብቲ ናይ 91 ዓመተ ምህረት ኣብቲ ዘርኣይ ደረስ ዝበሃል ብዙሕ ግዜ ኣያና ቢተወደድን ካልኦት ተጋደልትን መጀመርታ ዓሰብ ነፃ ምስ ወፀት ዝግልገሉሉ ዝነብሩሉ ኣኼባታቶም ዘካይድሉ ዝነበሩ ሆቴል ብማናጀርነት ዘገልግል ዝነበረ እዩ። ስለዚ ኣያና ፍቕረ እውን ብዛዕባ እዚ ሙሉእ ምሸት ክነዕልሎ ደምሰና ብዝተፈላለዩ ኣጋይሽና ንቢተወደድ ዝገልፅ ብዙሕ ኣብነታት ክህልዎ ይኽእል እዩ። ነዚ ኣብ ግምት ብምእታው ከዓ ናይ ሎሚ ዕዱም ጋሻና ጌርና ኣለና። ስለዚ ከምቶም ካልኦት ምናልባት 15 ደቂቕ እንተነውሐ ብዛዕባ ኣያና ቢተወደድ ዝፈልጦ ንክገልፀልና ኣብ መስመር ኣሎ ምሳና። እስከ ኣያ ፍቕረ ነብስኻ እስከ ኣላልዮም። እዞም ገዛ ኣብ ፓልቶክ ሕድሪ ጀጋኑና፣ ኣብ ፌስቡክ ሕድሪ ጀጋኑና ኮይኑ ብዙሓት ኤርትራውያን ነዚ ንስኻ ክትህቦ ተዳሊኻ ዘለኻ ምስክርነት ክሰምዑ ይፅበዩ ኣለዉ። ስለዚ ደሓን ዶ ኣምሲኹም በሎም፣ ነብስኻ ኣላልዮም ኣያ ፍቕረ። Thank you. ደሓን ዶ ኣምሲኹም። ፍቕረ ማርያም ሃይለ መላኩ ይበሃል። ብሓፂሩ ፍቅሩ ሃይለ ስታይል ኣብ ዲሲ እየ ዝነብር። ኣብ 91 ዓመተ ምህረት ዓሰብ ነፃ ክትወፅእ ከላ ኣነ እስሪ ቤት እየ ነይረ። ብደርቢ ተኣሲርና ነይርና፣ ናይ ፖለቲካ ሰባት ተባሂልና ተኣሲርና ነይርና። ሕጂ ንሳቶም ሓዲሞም ምስ ከዱ እቲ እስሪ ቤት ሰይርና ወፂና። Charging. Speech off. ብድሕሪ ሰለስተ ድዩ ኣርባዕተ መዓልቲ ኣቢሉ ይኸውን ንዓይ ኣብ መንገዲ እንዳኸድኩ ከለኹ ፍቅረ ማርያም ይፈልጉሃል፣ ሻዕብያ ይፈልጉሃል ይብሉኒ። ደው ኢለ ከለኹ ኣብ ሓደ ሰብ እንዳኣዘዝኩ ከለኹ ሓንቲ 505 መኪና መፅያ ባካፕ ጌራ ደው ኢላ፣ "ንስኻ ዲኻ ፍቅረ ማርያም?" ኢሉኒ። "እወ" ኢለዮ። "እቶ መኪና" ኢሉኒ። መን እዩ ሕጂ ከምኡ ዝብለካ ዘሎ ኣያ ፍቕረ? መን እዩ ከምኡ ዝበሃል ናይ ክፍለ ሰራዊት ስካይ ናይ ደርጊ ድዩ እዚ ናይ ተጋደልቲ? ኖ፣ ኖ፣ ናይ ህዝባዊ ግንባር። ኦኬ፣ ሕራይ። ደርጊ እሞ ከይዱ ኣሎ። መን ኢልካኒ እቲ ሽም? ሰለሙን። ሰለሙን፣ ሕራይ። ቀጽል ሕጂ፣ ሕራይ። ሰለሙን ናይቲ ክፍለ ሰራዊት ፐርሶኔል እየ ኢሉኒ። እወ። ሒዙኒ ራስ ገምቦ ከይዱ። ሕራይ። ራስ ገምቦ ምስ ከድኩ ቢትወደድ ኣብርሃን ውጩን ማማ ሓሙሽ ቴሌፎን ጸኒሖምኒ። ሕጂ ናይ ፍቅረ ማርያም በሃል ኢለዮም። ቢትወደድ እንታይ ኢሉኒ፣ "ናይቲ ሆቴል ማኔጀር ኢኻ፣ ሕጂ ከይድካ ክትሰርሕ ኢኻ። ሕጂ ንስኻ ኣካይዶ" ኢሉኒ። ኣነ ኣይክእልን እየ፣ ናይ ሆቴል ማኔጅመንት ትምህርቲ ኣይተምሃርኩን። ኖ፣ ናይ ውጩ እንታይ ኢሉ ሽዑ፣ ንሕና እውን ደርሆ ሓሪድና ምትኳስ ኣይለመድናን፣ ብግዲ እንዳተኮስና ኢና ለሚድና። ንስኻ እውን እንዳተጋገኻ ትመሃር ጸገም የለን፣ ኪድ ቀጽል ኢሉ። ማሕሙድ ሸሪፎ ድማ እንታይ ኢሉኒ፣ "ተረዲኤካ ኣለኹ፣ ተረዲናካ ኣለና፣ እቲ ብክሳራ ስለ ዝኸይድ ክኸስር እሞ ክሰተት እየ ኢልካ ኢኻ፣ ደሓን የለን። እዚ ክሰር ከም ድላዩ ይኹን፣ ሕጂ እንደልዮ ንሕና እቲ ሆቴል ክሰርሕ ካብ ኣዲስ ኣበባ ኦልሬዲ መካይን ናይ ኢትዮጵያ ናብ ኣሰብ ዝመፁ ይምህሮም ስለ ዘለዉ፣ ሕጂ ስራሓ ጅምር ኢሉኒ። ሓራይ ኢለ መኪና ኣብ ንክስቶ ውሰዶ ኢሎሞ ንሰለሙን መኪና ገይሮም ዘርኣይ ደረሰ ሆቴል ከይደ። ኣብኡ ምስ ከድኩ ናይ ዕጥቅን ስንቅን ሓላፊ ዘሎ ገሬ ዝብልዎ ኣብኡ ፀኒሑኒ። እዚ እዩ ፍቅረ ማርያም ማነጀር እዚ እዩ ኢልዎ። እሱ ድማ መግቢ ነቶም ሰራሕተኛ ሓደ ዝረኸቦም በጊዕ ሓሪዱ መግቢ ጥራሕ ሰሪሑ፣ ፀብሒ፣ ሓንቲ ፀብሒ። ኣብ ክስቶ ድማ ኣብቲ ስቶር 100 ዝኸውን፣ 100 ካርቶን ቢራ ናይ ታኒካ ማለት እዩ። ኣብዚ ስቶር ገይረልካ ኣለኹ፣ ኣብ ፍሪጅ ገይረልካ ኣለኹ ገለ ኢሉ ኣረኪቡኒ ከይዱ። ኣነ እንጀራ የለን ገለ የለን፣ እንጀራ መኪና ሂቡኒ፣ መኪና ሂቡኒ ከይዱ። ኣነ መኪና ሒዘ ከተማ ከይደ፣ እዚ ኣንስቲ ዝቅመጥሉ ቦታ፣ እቲ እንጀራ ዝስንክቱ ከይደ እንዳደለኹ እንዳደለኹ እንጀራ ሒዘ መፅየ ብገንዘበይ። ኣብቲ ሆቴል ስራሕ ጀሚርና ማለት እዩ። ቢትወደድ ብከምኡ እየ ዝፈልጦ። ግርም፣ ሕራይ፣ ጽቡቕ እያ ፍቕረ። ያ፣ ስለዚ ናይ መጀመርታ ርክብካ ምስ ቢተወደድ፣ ምስ ሸሪፎ፣ ከምኡ እውን ምስ ውጩ። ውጩ ኣብቲ ራስ ካምቦ ናይ ሆቴል ምምሕዳር ከረክቡኻ ከለዉ እዩ ማለት እዩ ድጅምር ደሎ። እወ። ኦኬ፣ ግርም፣ እወ። ግርም። ሕራይ፣ መቸም ማሕሙድ ሸሪፎ ቤት ማእሰርቲ እዩ ዘሎ። ውጩ እውን ብህይወት ሓሊፉ እዩ። ኣያና ቢተወደድ እውን ኣብ ማእሰርቲ እዩ ዘሎ። እዚ ትፈልጥ ትኸውን ኢለ ይሓስብ። እወ። ብፍላይ ሎም ምሸት ኣተኲርናሉ ዘለና ናይ ሓርበኛ ተጋዳላይ ቢተወደድ ኣብርሃ ብምዃኑ ናብኡ ክነተኩር ኢና። ብድሕሪ እዚ ቢተወደድ ብኸመይ ትገልጾ? እወ። ባህርያት ቢተወደድ፣ እቲ ናቱ ማለትሲ ግርህነት፣ ግሉጽነት ወይ ናይ ሓቂ ኣተሓሳስባ ወይ ፍትሕነት ብኸመይ ትገልጾ? ቢትወደድ ብጣዕሚ ብራይት ዝኾነ ሰብ፣ ኣእምሮ ዘለዎ ሰብ እዩ። እወ። ነፍሲ ወከፍ ሓደ ሰብ ምስ ፈለጦ ብሽሙ ይፅውዕ፣ ብድሪ ዝፅውዕ። ኣብቲ ሆቴል ክመፁ ከሎ ሽሞም ዝፈልጦ ሰባት ብሽሞም እንዳፀውዑ እዩ ሰላም ዝብሎ። ብሽሞም እንዳፀውዑ። ስእሉ ረጊፁ ኣይሓልፍን እዩ። ብራይት ዝኾነ ኣተሓሳስባ ኣለዎ። ንኤርትራ ድማ ኣተሓሳስቡ ዝነበራኒ ንዓይ ከም ዝርዳእኒ፣ ከም ዝተረዳእኒ ሽዑ ንክስታዩ ክትምእብልን ክትዓቢን ዴሞክራሲ ክሰፍንን እዩ ዝነበረ። ምክንያቱም ንሱ ብተግባር እዩ ዘሪኦ፣ ብተግባር የሪኦ። ንኩሉ ሰብ ብማዕረ ብሽሙ እንዳፀውዐ እዩ። ኣብኡ ድማ ሕጂ ንኣብነት ኣንቶይን ቁሩብ ሰሚዐ ነይረ፣ ሰሚዐ ነይረ። ሓንቲ ናይ ቤት ትምህርቲ ሰውራ ዝነበረት ጓል በላይነሽ ትበሃል ንእሽተይ ጓል እያ። ተማሪኻ ኢሎሞ። ንሳ ኣብ ከተማ ትነብር ነይራ። ንዓ ደልዩ ንዓይ እንታይ ኢሉኒ፣ ንዓ ኣምፅኡ ፍቅረ ኢሉኒ። ፅባሕ ንግሆ ናትና ጓል ቤት ትምህርቲ ሰውራ ዝነበረት ጓል ኣላ፣ ንግሆ ክትመፀካ እያ፣ ስራሕ ኣብዚ ክትሕግዘካ እያ፣ ንዓኻ ብጣዕሚ ንፍእቲ እያ። ኣብዚ ከም ትቁፀር ኢሉኒ። ትፅባሒቱ መፅያ በላይነሽ ይበሃል እየ ኣነ። ስለዚ እተው ኢልያ ኣትያ። እሞ ነቲኣ ፍረወይኒ ትበሃል ነይራ፣ ፍረወይኒ ትበሃል ነይራ ሓንቲ ጓል ምሳይ ስራሕ ዝጀመረት ኣብኡ። ሜን ካሸር ዝኾነት ንዓ እንሄልኪ እዚኣ ድማ ንዓ ክትሕግዘኪ እያ፣ ምሳኺ ትኹን ካሸር እያ ኢልያ። ብኡ ጀሚራ። እዚ ንሰብ ፍፁም ኣይርስእን እዩ። ነቲ ኣጂ በላይነሽ ደልዩ እዩ። ብጣዕሚ ዝገርም እዩ። እወ፣ ብጣዕሚ። በርከ ተጋዳሊት ስለ ዝነበረት፣ ተማሪኻ ድሕሪ ምምፃእ ኣብ ዓሰብ ትዋረድ ስለ ዝነበረት፣ እቲ ሰብኣዊ ክብራ ክምለሰላ ምእንቲ ሽዑን ሽዑን ኣብ ስራሕ እትይዋ ማለት እዩ። ሽዑ ናብ ስራሕ ኣትያ። 12 ገይርዋ። እወ፣ ተረዲእኒ። እንደገና ንእሳ ንጓ እያ መፅያ። ናይ ምሸት ምስ መፀ ንሱ ኣበየላ በላይነሽ ኢሉኒ። እዚ ጀሚራ ንፍእቲ ገለ ናብኣ ኣበይ እዩ ዘላታውን ሰላም ኢላቶ፣ ንፍኢ ክወግዝ እየ ስራሕ ብደንብ ስርሒ ገለ ኢሉ ምኢዱ። ምኢድዋ ብድሪኡ ክመፅእ ከሎ ኩሉ ግዜ ሰላም እዩ ዝብላ። ኩሉ ግዜ ንዓ ሰላም ከይበለ ክስታይ ኣይገብርን እዩ። ኣበየላ በላይነሽ። ግርም። እዚ ኩሉ ግልፅነት፣ እዚ ኩሉ ፍትሓውነት ገለ እንዳተባህለ፣ ኣብ መጨረሽታ ዳርጋ ድሕሪ 4 ወርሒ፣ 5 ወርሒ ድሕሪ ናይ ነፃነት ምእታዉ፣ ኣብ ቤት ማእሰርቲ ኣትዩ። እቲ ምእሳሩ ቀንዲ ምኽንያት ከም ጠንቂ ዝዝረብ ዝነበረ ከዓ ኮራፕሽን እዩ። ብፍላይ ኣብ ኮራፕሽን ክበሃል ከሎ ምስቲ ናይ መስተ ናይ ዊስኪ ምሻጥን ምስኡ ዝተኣሳሰረ እዩ። ምናልባት ኣብቲ ሆቴል ከም ዝነበርካ ሰብን ኣብኡ ከዓ ምናልባት ቅርበት ምስቶም ሓለፍቲ ከም ዝነበረካ ሰብን ብዛዕባ ናይ ቢተወደድ ኣብ ኮራፕሽን ምእታው እንታይ ኣፍልጦ ነይርካ? ከምኡ ዓይነት ኢልካ ዶ ትጥርጥር? ኣብ ከምኡ ዓይነት ኮራፕሽን ይዋፈር እዩ ወይ ከምኡ ዓይነት ምጥፍፋእ ባህሪ ነይርዎ እዩ ኢልካ ዶ ትጥርጥር? ከምኡ ዶ ትሓስብ? ከመይ ትፈልጦ ንቢተወደድ? ኖ፣ ኖ። ቅድሚ ናብኡ ምኻደይ ቢተወደድ ኣብቲ ናይ ዓሰብ ዝነበረ ንብረት ክዘራረቡ፣ ናይ መንገዲ ምክፋትን ክዘራረቡን ኣርከበ ዕቁባይ ዝመርሖም ሓደ ኮሚቴ ናይ ኢትዮጵያ መፅኡ። ምስ መፀ ቢተወደድ ነቲኦም ኣብ ባንክ ዝሰርሑ፣ ኣብ ባንክ ዘሎ፣ ኣብ ማሪታይም ዘሎ፣ ወደብ ዘለዉ፣ ሪፋይነሪ ዘለዉ ሰባት ኤርትራውያን ፀዊዑ እንታይ ኢልዎ፣ ኣብ ቅድመ እዩ ሆቴል ከምኡ ኢልዎ። ናይ ወየንቲ ሓለፍቲ መፂኦም ኣለዉ፣ ሲቪልያን ኢትዮጵያውያን ሒዞም፣ ንስኻትኩም ድማ ብዛዕባ ሃገርኩም፣ ንሃገርኩም ወኪልኩም ምስኦም ትዘራረቡ። ነቶም ሰራሕተኛታት። ነቶም ሰራሕተኛ፣ ሓላፊ ዝኾኑ። እወ፣ ሓለፍቲ ዝኾኑ። ሃገርኩም ወኪልኩም ትዘራረቡ ምስኣቶም ኢልዎም። ሕጂ ናይ ባንክ እንታይ ገይሩ? ኣነ ኣይሳተፍኩም። ምክንያቱ ንዓይ ስለዘይምልከተኒ። ናተይ ናይ ሆቴል ስለዝኾነ፣ ስለ ዘበኮሳ ስለዝገደፍክዎ፣ ሕጂ እቲ ናይ ባንክ ገንዘብና ወሲድኩም ኢኹም፣ ካብ ባንክ ኣውፂኹም። ሓቢብ መሓመድ ያዩ ሂዝዎ ከይዱ ኣሎ። ሓቢብ መሓመድ ያዩ ዝበሃል ናይ ዓፋር ናይ ራስ ገዝ ሓላፊ ዝነበረ እዩ። ሂዝዎ ከይዱ ኣሎ ገንዘብና፣ ገንዘብና ተመልሱልና ኢልዎ። ናይ ማሪታይም ድማ እቲ ትከፍልዎ ገንዘብ ብዶላር ክኸውን ኣለዎ። ብዶላር ክትከፍሉ ኣለኩም። ብዶላር ክኸውን ኣለዎ። ንሳቶም ብዶላር፣ ንሕና ብሪ ዘለና ዶላር፣ ንጅቡቲ ብዶላር ድዮም ዝከፍሉ ዘለዉ ኢሎም ኣብኡ ክስታይ ምድርዳር ጀሚሮም። ከምኡ እዩ ምስ ኢሳያስ ዘሎ ክስታይ ዝኸደ። ሕጂ ኣብ ባንክ፣ ሶሪ፣ ኣብ ወደብ ዝነበረ ንብረት ኢሳያስ ይወሃብ ምስ በለ ቢትወደድ ምውፃእ ጀሚሩ። ኩላትና ክስታይ ንገብር። ውስኪ ዘለዎ ኮንቴነር ኣየናዩ፣ ጠቃሚ ጠቃሚ ዝኾነ ነገር ብዙሕ። ናይ ውስኪ ኣነ ብተሳትፌ ውስኪ እዚ ሲጋራ ዝሓዘ ኮንቴነር ብምውፃእ ይወፅእ። ገሬ ዝበሃል ኣሎ፣ ናብ ገሬ እቲ ናይ ስንቅን ሒዝዎ ይኸይድ። ናብ ክስታይ። ናብ መሸጣ ከይድ ማለት ድዩ? ኣይኮነን። ኣብ መቐመጢ ቦታ እምበር ኣውፅኡ ካብቲ ክስታይ ንምውፃእ እዩ፣ ካብቲ ፖርት። ኦኬ፣ ካብቲ። ኣብኡ ክወሃብ ኣለዎ ስለ ዝበለ ኢሳያስ። ኢሳያስ ክወሃብ ኣለዎ ስለ ዝበሎ ትእዛዝ ስለ ዝሃቦም፣ ስለ ዝሃቦ፣ ይወፅእ ነይሩ፣ ነህድሞ፣ ነውፅኦ ኣለና ማለት እዩ። ተህድምዎ ነይርኩም? እወ። ሕጂ ብከምኡ እቲ ውስኪ ብከምኡ ይወፅኡ። ዳሕራይ እኮ ዝተረፈ እኮ ወሲዶሞ እዮም። ዝተረፈ ንብረት። ኦኬ። ኢትዮጵያ ድዮም ወሲዶሞ? ሓደ ገለ ዘይኮነ፣ እወ። ዝጠቅም ማለት ሽው ዝፍለጥ፣ ኩሉ ይጠቅም እዩ፣ ግን ዝፍለጥ፣ እዚ ይጠቅም እዩ ዝተባህለ፣ ማለት ናይ ፋብሪካ ኣቕሓ ገለገለ ካብ ባፅሮን ዝመፁ ሰባት ነይሮም። ኣነ ዝፈልጦ ንኣብነት ወልዳይ ዝበሃል ናይ ሲሚንቶ ፋብሪካ ዝሰርሕ መፂኡ ኣብኡ ይርኢ ነይሩ ኣቕሓ ንምውሳድ። ዝጠቅም ይወፅእ ነይሩ። እቲ ቢራ፣ ማለት፣ ሶሪ፣ ቢራ እንኳ ዝበሃል የለን። ክስታይ ውስኪን ሽጋራን ግን ኣውፂናዮ። ወፂኡ ማለት ምስ ገረ ኮይንና። ገረ ናይ ዕጥቅን ስንቅን እዩ። ኣውፂና ኣብቲ ናብ ኣዲስ ኣበባ መንገዲ ካብ ኣሰብ ውፅእ ኢልካ ሓደ ጎልጎል ኣሎ፣ ኣብኡ ኣቐሚጦሞ ብድሕሪኡ ክስታይ ምሻጥ ተጀሚሩ ማለት እዩ። ዝሸጦ ዝነበረ ድማ ቢትወደድ ዘይኮነ፣ ክፍሊ ፋይናንስ እዩ። ናስር ዝበሃል ሰብ እዩ። ናስር ዝበሃል ኣብ ክፍሊ ፋይናንስ እምበር፣ ቢተወደድ ኣብቲ ዝኣቱ ይኹን ዝወፅእ ገንዘብ ብቐጥታ ርክብ ኣይነበሮን ማለት ኣይሕዞን እዩ ነይሩ። ቢትወደድ 5 ሳንቲም ቢሮ ኣይፈልጥን እዩ። ናይ ምንታይ ኩዳ? ኣነ ሸጦ፣ ኣነ ሸይጥ፣ ንኣብነት 100 ካርቶን ይህቡኒ መጀመርታ። ናይ 100 ካርቶን ሸይጤ ሸዓ እህቦም እቲ ገንዘብ፣ ባንክ ኣእተወሎም። ባንክ የእትወሎም። እወ። ዳሕራይ ካልእ ይህቡኒ፣ ክንዲ ዝሃቡኒ ሰርሑ። እቲ ምስ ወዳእኹ ድማ እቲ ገንዘብ ይእቱ። እወ። እቲ ገንዘብ ምስ ኣእተኹ ካልእ ይህቡኒ። እወ። ኣብኡ ክንደይ ዝሽየጥ? 72 ቅርሺ። ኣዲስ ኣበባ ግን 72 ቅርሺ ካብ ዓሰብ ገዚኦም ኣዲስ ኣበባ ወሲዶም እቶም ነጋዶ 150 ቅርሺ እዮም ዝሸጥዎ። እወ። ሕጂ ብዛዕባ ናይ ቢትወደድ ነገር ክነግረካ። ሓደ መዓልቲ መሃያ ወሲደ ኣብ ራስ ገንቦ ከይደ። እወ። ክዳን ይሓፅብ ፀኒሑኒ። ቢትወደድ ድዩ ክዳን ክሓፅብ ፀኒሕካ? እወ። እወ። ክዳን ይሓፅብ ፀኒሑኒ፣ ክሹፍ ገይሩ፣ ሽርጥ ገይሩ ይሓፅብ ፀኒሑኒ። እወ። ሽዑ ኮፍ ኢለ፣ ቁሩብ ንዓን ናይ ከተማ ክጋብዘካ መሃያ ወሲደ ኣለኹ ሎሚ ኢለዮ። እወ። ነፀካየ ኪድ ክዳነይ ምስ ነቐፀ ኢሉኒ። እዋ፣ ካልእ ስረ ዘይትገብር፣ ካልእ ስረ ጌርካ ንኺድ ኢለዮ። እወ። የብለይን፣ ክልተ ስረ እዩ ዘለኒ ኢሉኒ። ነዚ ሰብኣዮም 5 ሚልዮን ብር ሸይጡ ክስታይ፣ እወ። እስኪ ሸይጡ ገንዘብ ኢሎም ሽሙ ዘጸለምዎ። ክልተ ዝነበሮ ከባቢ። ስለዚ እዚ ሰብኣይ ክልተ ስረ ስለ ዝነበርኦ፣ እሱ ክሹፍ ሽርጥ ተኸዲኑ ክሓጽብ ምእንቲ፣ እስኻ ጋቢዝካዮ፣ "ጽናሕ በል፣ ስጋዕ ስረይ ዝነቕጸለይ" ኢልካ፣ እስኻ ኸኣ ካልእ ስረ ጌርካ ደይትኸይድ፣ እሱ ነቒጽልካ ክጸንሕ እንድዩ ኢልካዮ፣ እሱ ኸኣ እዚአን ጥራየን ዘለዋን ኢልካ፣ ክልተ ስረ። ክልተ ስረ። ስለዚ ሓደ 5 ሚልዮን ዘለዎ ሰብሲ ሳልሰይቲ ስረ ክውስኸ ደይክእለሉ ምኽንያት ኣይረኣየንን እዩ። ግን ኣይነበሮን፣ ሰልዲ ይነበሮን ማለት እዩ። ምእማን ዝሰኣነኒ ንሱ እዩ። እወ። ክልተ ስረ ባዕለይ ዝፈልጦ እዩ። እወ። ክልተ ስረ እዩ ዘለኒ ኢሉ። ስለዚ እቲ ዝሓፅበን ዝነበረ ስረ ይሓፅበን እዩ ነይሩ፣ ንሰንተን ክልተ ስረ። እወ፣ እወ፣ ተረዲእኒ። ተሞያ ሰብኣይ እዩ። ኖ፣ እንታይ፣ ኦኬ፣ ኣንሞ። እወ። ኦኬ፣ ኣብ ሓደ ግዜ መስመራ ክኸይድ ከሎ፣ ምሸት እንታይ ኢሉኒ፣ "ጽባሕ ከይድ እየ። እወ። ሰራዊት ኩሉ ከይድ እዩ፣ ጽባሕ ምጻኒ ራስ ገቦ" ኢሉኒ። ኣነ ድማ ሰዓቱ ኣይፈለጥክዎን ነይረ። ዳርጋ ፋዱስ ክኸውን ከሎ ተስኤ ከይድ ክብል ከለኹ፣ ኦልሬዲ ንሱ ኣብ መርከብ ይሳፈሩ ኣለዉ። እወ። ኣብ ወደብ ከይደ። ወደብ ምስ ከድኩ፣ እቲ ኣብ መርከብ ኮይኑ፣ ኣብ ላዕሊ ኮይኑ ክሹፉ ገይሩ፣ እዚኣ ሕጂ ኣብ ስእሉ ዘላ ክሹፍ ንሳ ገይሩ፣ እንታይ ይገብር ነይሩ? ነቶም ሰራዊት እተው፣ ውፁ፣ ገለ እተው ይብሎም ነይሩ፣ ከምዚ በዚ፣ በዚ፣ በዚ እንዳበለ። እወ። ኣብ ላዕሊ ኮይኑ እንታይ ይገብሮ? ዳሕራይ። እወ። ቢተው፣ ቢተው፣ ቢተው ኢለ ብዙ ሰብ ርኢ፣ ምስ ረኣየ፣ ድምፂ ምስ ሰምዐ፣ ፍቅረ ደንጒኻ፣ ደንጒኻ፣ ደንጒኻ ኢሉ። እንታይ ከም ዝነገረኒ ከም ዝሓሰብ ኣይፈለጥኩን። እወ። እታ መወዳእታ ዝረኣኽዎ ንሱ እዩ። እቲ ዕለት። እታ ዕለት እቲኣ ኢኻ ሸዓ ዝረኣኻያ። እወ። እወ፣ ብድሕሪኡ ከይዱ ተኣሲሩ ዝብል ወረ ዝብሉ ውሽጢ ውሽጢ ይውረ ነይሩ። እወ። ንሱ ተኣሲሩ ምስ ተባሃለ፣ ኣነ ምስ ሙስጠፋ ምስ ተማቲ ኢነ። ሙስጠፋ ኑር ሑሴን። እወ። እንታይ ኢለዮ? እወ፣ እቲ ዓሰብ ገዛውቲ ኣሎ። ገና እንታይ ዝኸውን? ዘይተኻረየ ኣብ ከተማ። እንታይ ዝኸውን ፍቀደለይ፣ ንግዲ ዝገብረሉ ሓንቲ ገዛ እዚኣ ኢለዮ። ማዘጋጃ ቤት፣ ማዘጋጃ ቤት ነይራ፣ ሓንቲ ክለብ ነይራ። እወ። ንሳ ናይ መንግስቲ ሰራሕተኛ ኢኻ፣ ኣይከውንን እዩ ኢሉ ምስኡ ገንዘብ ኣለካ ዶ? የለን መጀመርያ ዝተረፎ፣ ኦኬ፣ ኢሉ ድሕሪ ቁሩብ ኣይተሰማማዕናን። እዚኣ ስኑ ኣብ ስኑ ኢሉ፣ ምሳይ እሞ እንትና ንግዲ ትገብር ኮይንካ ምሳና ክትሰርሕ ኣይትኽእልን ኢኻ። ኣነ ጽቡቕ፣ ኣነ እደልዮ እየ ንሱ ኢለዮ። እወ። እሞ ኢሉ ካልእ ማኔጀር ካልእ ሰብ ኢሉ ገይሩ፣ ካልእ ኣነ ገዲፈዮ ስራሕ። እወ። ኣብኡ እንዳተጸበየ ከለኹ እቲ ገዛ ክረክብ እየ እንዳተጸበየ ከለኹ፣ ንዓይ ኢሳያስ ዘቋቋማ ሓሙሽተ ሰባት ዘለዋ ኮሚቴ ኣብ ኣስመራ መፅያ ንዓይ ኣሲራትኒ። ንስኻ ተኣሲርካ። ኦኬ። እወ። እስኻ ነቲ ሆቴል፣ ኣብኡ ትሰርሕ ከም ማናጀር ኔርካ፣ ነቲ ማናጀር ስራሕ ገዲፍካዮ፣ ናትካ ናይ ውልቂ ንግዲ ክትምስርት ኢልካ። ሽዑ ግን ሓንቲ ብኢሳያስ ዝቆመት ኮሚቴ፣ ሓሙሽተ ዝኣባላታ ኮሚቴ መፅያ ንዓኻ ኣሲራትካ። እወ። ሕራይ፣ እንታይ ነይሩ እቲ መእሰሪ ጠንቂ? እቲ መዓልቲ ዝክሮ ቀዳም መዓልቲ እዩ። እወ። ኣብ ገዛይ ኣብ ደገ ደው ኢለ ክስታይ ይሰምዕ ሬድዮ ጀርመኒ። እወ። ቢንያም ዝበሃል ሓላፊ ናይ ድሕነት ሰራሕተኛ፣ ቀጥታ ሰራሕተኛ፣ ንሱ መፂኡ፣ "ወዲ ክፍለ ይደልየካ ኣሎ" ኪድ ዶ ኢሉኒ። ወዲ ክፍለ እቲ ፖሊስ ኣዛዚ እዩ። እወ። ኣረ፣ እዚ ምስ ወዳኹ ከይድ እየ። ኖ፣ ኖ፣ ሕጂ፣ ሕጂ፣ ሕጂ ኪድ ዶ። ብጣዕሚ ብኣስቸኳይ ዝደልየካ ዘሎ ኢሉኒ። እወ። ኣራ ኢለ ገዲፈዮ ከይደ። ቴሌፎን እቲኣ መንትያ ሬድዮ ኮፍ ኣቢለ ገዛ ኣጥየ ከይደ። ምስ ከድኩ ከይደ ወዲ ክፍለ ረኺበዮ ኣብቲ ፖሊስ ቢሮ። እወ። ፍቅረ ምሳና ክትጸንሕ ኢኻ ዝተወሰነ ግዜ ኢሉ ናብ ፖሊስ ጣብያ ወሲዱኒ። እወ። ዋ እንታይ ገይረ ዝበልክዎ፣ ደሓን ክትጸንሕ ኢኻ ምሳና፣ ኣብዚ ክትጸንሕ ኢኻ፣ ምግቢ ዘምጽኡልካ ሰባት ኣነ ክነግሮም እየ። ደሓን ንዓኻ ዓርከይ ኣሎ፣ ናይቲ ሆቴል ኣመሓዳሪ ኣብርሃም ሚካኤል ይበሃል። ንኡ ክነግረልካ ኢሉኒ። ጽባሒቱ ምግብን ክስታይን ሒዙለይ መጺኡ። ሕጂ እቲኦም ኮሚቴ ብጽባሒቱ ክምርምሩኒ ክጅምሩ ከለዉ፣ እወ። ንምንታይ ኣብዚ ከም ዝጸናሕካ ትፈልጥ ዶ ኢሎም። ኣይፈልጥን። እዞም ኮሚቴ ደሓን ክንሓልፍ እንዲና፣ ትፈልጦም ዶ ኣስማቶም እቶም ሓሙሽተ? ምናልባት ብቶም ብኢሳያስ ዝተመዘዙ? ካብቶም ሓደ መን፣ ወዲ መን እዮም ዝብልዎ ነይሮም። ሕጂ ሽሙ ደሜ ረሲዐ። ሓደ ግን ብደንቢ ዝፈልጦ እቲ ኮሚቴ ሸርማን ጸጉ፣ ኮሎኔል ጸጉ እዩ። ኦኬ፣ ስለዚ ኣቦ መንበር ናይታ ኮሚቴ ኮሎኔል ጸጉ እዩ ማለት እዩ። ኦኬ፣ እወ። ሕራይ፣ ግርም። ሕጂ ሕራይ። ንምንታይ ኣብዚ ከም ዘለካ ትፈልጥ፣ ከም ዝነበረካ ዘሎ ኢሎም ኣይፈልጥን እየ ኢለዮም። እወ። ኣብ ሙሉእ ዓሰብ እንታይ ንዓኻ ፒ ጌርናካ? ኣይፈልጥን እየ ኢለዮም። እወ። ይሓትኒ። እቶም ዳሕራይ ከም ተረዳእክዎ እቲ ሕቶኦም ገለ ኩሉ ምስ ቢትወደድ ዝተተሓሓዘ እዩ። ውስኪ ሸይጠ ንቢትወደድ ገንዘብ ከም ዝህቡ ዓይነት ገይሮም። ኣሃ። እስኻሲ ዊስኪ እንዳሸጥካስ ንቢትወደድ ገንዘብ ተቐብሎ ከም ዝነበርካ እዮም፣ ከምኡ ዓይነት እዮም ዝሓቱኻ ነይሮም። ከምኡ እዮም። ኦኬ። ምክንያቱ መጀመርታ ሽሙ ውስኪ ሸይጡ፣ ውስኪ ናይ ገንዘብ ወሲዱ 5 ሚልዮን እንዳተባሃለ እወ። ሽሙ ኣጸሊሞሞ እዮም ብባዶ ሰለስተ። እወ። ብባዶ ሰለስተ ሽሙ ስለ ዝጸለምዎ፣ እወ። ሕጂ ከዓ ኤቪደንስ እዮም ዝደልዩ ዘለዉ። እወ። ሸይጢ ነገር። ነቲ ንሳቶም ዘውርይዎ ዘለዉ ወረ መርትዖ ከቕርቡ ደልዩ ኣለዉ ማለት እዩ። ዝደልዩ። ኦኬ፣ ሕራይ። ውስኪ ድማ ዝሸይጥ ዝነበርኩ ኣነ ጥራሕ እየ። እወ። ኣነ ኣይሸይጥን እየ። ግርም፣ ሕራይ። ስለዚ ቢትወደድ ድማ ምሳይ ኣነ ብጣዕሚ ይቐርብ ነይረ። ቀረቤታ ነይሩና። እወ። ሕጂ ክምስክር እዩ። ኢና ዘርወድስ ኣብ ቢትወደድ ክምስክር እየ። እወ፣ ቢትወደድ ከም ዝወሰደስ ክትምስክር፣ ኣነ ህቦ ነይረ ክትብል ኢኻ ትሕተት ዘለኻ። ኦኬ፣ ሕራይ። ንዓይ የፈራርሑኒ ነይሮም ኣብቲ ክስታይ፣ እቲ ምርመራ። የፈራርሑ፣ ብኸመይ? ንኣብነት እወ። ብኸመይ የፈራርሑኻ ነይሮም? እንታይ ዓይነት መፈራርሒ መን ትጥቀሙ? እዩ ሽጥ ዝበለካ? መን እዩ ሽጥ ዝበለካ? እወ። እተትዎ ንናስር፣ ክፍሊ ፋይናንስ ኣሎ፣ ተዘራሪበ፣ ዘራይ ደረስ ሆቴል ይሽጥ ኢሉ፣ ከምኡ ኢሎም። እቶም ሓለፍቲ እዮም። እወ። ናይ መንግስቲ ሰራሕተኛ እንዲኻ፣ ከመይ ኢካ ትሸይጥ? እሞ ናይ ሆቴል እኮ ይሽየጥ ዘሎ። እወ። ስራሕ፣ እቲ ሆቴል፣ ናይ ሆቴል ስራሕ እምበር፣ እዚ ናይ ኣዲስ ኣበባ ዝኸይድ ናይ ውስኪ ሽጥ ዝበለካ ሰብ ኣሎ። እንተዘይኮነ ሓላፍነት ክትወስዳ። መማልቲ እዮም ዝብሉኒ ነይሮም። ኣሃ። ስለዚ ንሳቶም በቲ ናቶም ኣተሓሳስባ እቲ ሽጥ ዝበለካ ሰብ ቢተወደድ ክኸውን እዮም ዝጽበዩ ነይሮም። ከምኡ ክትምልሰሎም። እወ። ኦኬ፣ ሕራይ። እሞ እንተ ደኣ ብንሪኡ ድማ እንተ ደኣ እወ ኢለዮም፣ ገንዘብ ትህቦ ነይርካ ማለት እዩ። ኣበይ እዩ ዘሎ እቲ ገንዘብ? ኦኬ፣ ናብኡ እዮም ክሓልፉ። ሕራይ፣ እወ። ኣነ ግን ኣይተድስዎ፣ ኣይፈለጥኩ። እቲ ሓቂ ይዛረብ ነይረ። እወ። ኣነ እኮ ቢትወደድ ሽጥ ዝበለን ሰብ የለን። ኣብ መወዳእታ ግን ላክስታይ ማለት እዩ፣ ቢትወደድ ኣበይ ትፈልጦ ኢሎም። ኦኬ። ሽሙ ጸዊዖም። ሽሙ ጸዊዖም። እወ። ኣነ ኣብዚ ዓሰብ ነጻ ምስ ወጸት፣ ሽሙ ይፈይድ። ቅድሚ ኣይፈልጦን እዩ። እወ። ዘመድካ ድዩ ቢትወደድ ኢሎም። ኣይፈልጥን። ዘመደይ ይኹን ኣይኩን ኣይፈልጥን እየ። ዋ፣ እንታይ ዓይነት ላግጺ ኢኻ ትላገ ዘለኻ? ዘመድካ ኣይትፈልጥን ዲኻ ኢሎም። እወ፣ ኣይፈልጥን እየ። ኣነ ዝፈልጦም ቀረባ ሓወቦታተይ፣ ኣሞታተይ፣ ደቂ ሓሞታተይ እየ ዝፈልጥ። እወ። ኣብ ኢትዮጵያ ተወሊደ ዓብየ። ዓዲ ኣምሓራ ተወሊደ ዓብየ። እወ። ሕጂ ርሑቕ ዝምድና ክህልወኒ ይኽእል፣ ከይህልወኒ ይኽእል፣ ኣይፈልጥን እየ። ሕጂ ዘመደይ እንተበልኩኹም፣ እንተዘይኮነ ሓሲኻ ክበሃል እዩ። እወ። ኮይኑ ድማ ኣይኮነን እንተበልኩ ድማ ሓሲኻ ክበሃል እዩ። ኣነ ኣይፈልጥን እየ ዘመደይ ምዃኑን ዘይምዃኑን። እወ። ከምኡ ክስታይ ኮይኑ መወዳእታ ንዓይ ኣጻርዮም እቲ ገንዘብ፣ ምክንያቱም ኣነ እቲ ወሲደ ሸይጠ እህቦም። እንደገና ካልእ ይህቡኒ፣ ሸይጠ ይህቦም። ኣብ ባንክ እየ ዘቐምጦ። ብርግጽ ግን ሕጂ ኣያ ፍቕረ፣ ደሓን ቢተወደድ ኣይኣዘዘካን፣ ግን ነቲ ዊስኪ ንክሽየጥ ግን ሓደ ብሓላፍነት ደረጃ ሽጥ ኢሉ ዝእዝዝ ሰብ ክህሉ እዩ። ወይ ናይ ሎጂስቲክስ ወይ መን ክኸውን ይኽእል እቲ ንዓኻ ሲ ክትሸይጥ ዘፍቅደልካ ዝነበረ ወይ ከዓ ሸጥካ ከምዚ ግበር ድብለካ ነበረ፣ መምርሒ ዝህበካ ነበረስ መን እዩ ክኸውን ዝኽእል? መን ቢተወደድ? ናይ መጀመርታ ናስር እዩ። ናስር ሕራ። ናይ ፋይናንስ። እወ። ናስር እዩ። ፋይናንስ እዩ ክሳይ ዝገብር። እወ። ኣነ ንፋይናንስ እንታይ ኢለ ባዕለ ንዓይ ሃበኒ ብውልቀይ። እወ። ኢለዮ ነይረ። እወ። ናይ መንግስቲ ሰራሕተኛ ኣይከውንን እዩ። ሆቴል 2 ቅርሺ ይርከብ ፐር ቦትል። እወ። እሱ ይሽጦ ኢሉኒ። እወ። እዚ ንሱ ጥራሕ ኣይኮነን፣ እቲኦም ካልኦት ኣለዉ ሃለፍቲ። እወ። ተትገብሩ። ዳሕራይ ባዶ ትሽዓተ ዝበሃል መፅኡ፣ ጨዋይ በርሀ ዝበሃል፣ ባዶ ትሽዓተ ሃላፊ። መን ዝበሃል? እሱ ጨዋይ በርሀ ዝብልዎ። ጨዋይ በርሀ፣ ሕራይ። ጨዋይ በርሀ መፅኡ፣ እቲ እንታይ ይብለኒ ንዓይ፣ እቲ ሆቴል ክሸይጥ ኣይክእልን እዩ። እዚ ናይ ንግዲ ስለ ዝኾነ ባዶ ትሽዓተ ኣነ ናቱ ሃላፊ እየ፣ ናይ ተወካሊ እየ። ባዶ ትሽዓተ እዩ ዝሸጦ። እወ። ማለት ክትሸይጥ ባዕልኻ ኢሉኒ። እወ። ሕራይ ኢለ ብከምኡ ምሻጥ ጀሚርና። ኦኬ። ግን ንእስራኤል ድማ ነጊረዮ፣ ኣዲስ ኣበባ 150 ቅርሺ እዮም ዝሸጥዎ። ካብዚ 72 ቅርሺ ሸይጦም ገዚኦም። እወ። ስልኮ እሞ እንታይ ንገብር ኢሉኒ። ዋጋ ክንውስኽ ዶ ንኽእል ዶ ዘይንውስኸሉ ኢሉዮ። ጽቡቅ፣ ከም ድላይካ ዘዋፀካ ዝገዝኡካ ኣሪኻ ወስኮ ይብልኒ። ካብ 72 85 ብሓደ መዓልቲ ኣትዩ። እወ። 85 ቅርሺ ምስ ኣእተኹሎም ኣድማ ገይሮም ከይዶም ንሙስጠፋ ከሶምን። ኦኬ፣ ስለምንታይ ዋጋ ኣኽቢርዎ ኢሎም? እወ፣ ንውልቀይ ዝወስዱ መሲልዎም ኣቲ ገንዘብ። እወ፣ እወ፣ እወ። እቲ 13 ቅርሺ ንውልቀይ ዝወስድዎ። እወ። ሽዑ ሙስጠፋ መሲሉኒ ልኢኽዎ ነቲ ከሊፋ ዝበሃል ድሕንነት ነይሩ ጸጥታ። መጺኡ ኣብቲ ሆቴል፣ ኣብቲ ኦፊሰይ ብሓሙሽተ ብሽዱሽተ ፌስታል እቲ ገንዘብ ቆጺራ ኣቐሚጠዮ ኣለኹ፣ ዝሸጥክዎ ሸዓ ማለት ዝሸጥክዋ። እወ። መጺኡ እዚ ገንዘብ እንታይ እዩ ኢሉኒ፣ ዘሸጠ። ከይተንቀሳቐሶ ኢሉኒ። ስለምንታይ? ስልኩ እቲ ዋጋ ኣኽቢርካ ትሸጦ ኣለኻ። እወ፣ ኣኽቢረ ሸይጠዮ። ትማሊ 72 ድዩ ነይሩ? እወ። 85፣ ጽባሕ ድማ ክንውስኾ ኢና። ኢለ እንዳዛረብና ከለና ጨዋይ በርሀ እናጎየ መጺኡ። ሰባት ነጊሮሞ። እወ። መጺኡ፣ ኣንታ ወዲ፣ ኣብ ስራሐይ ጣልቃ ኣይተእትወኒ ኢሉ። እወ። ነቲ ድሕንነት፣ ነቲ ጸጥታ፣ ነቲ ከሊፋ ዝበሃል። እወ። ኣብ ስራሐይ ጣልቃ ኣይተእትወኒ። 85 እኮ ይሸጡ። እንታይ ይገድሰካ? እንታይ ይምልከተካ ንዓኻ? ኣነ ሽጥ ኢለዮ። እወ። እንታይ ይምልከተካ ንስኻ? ትፈልጦ ዲኻ? 72 ቅርሺ ገዚኦም 150 ሽሕ እዮም ይሸጥዎ። ኢትዮጵያውያን እኮ እዮም እቲ ገንዘብ ዝወስድዎ። ንሕና ቁሩብ እንተወሰኸ እንታይ ትብል ንስኻ? እንታይ ይምልከተካ? እወ። ስለዚ ከምዚ በዚኻ ንፍቅረ ተሳቂዎ ኮይንካ ነቶም ሓላፍትኻ ክትነግሮም ኢኻ፣ ክኸሰካ ኢሉ። እወ። ሶሪ፣ ኣነ ኣይተረድኣንን ነይሩ፣ ክስታይ ኮይኑ፣ ንስኻ ዘይትፈልጦ መሲሉኒ በለ ኢልዎ፣ ወጺኡ ከይዱ። እወ። ስለዚ ብድሕሪኡ ንሱ መጺኡኒ ኣይፈልጥን እቲ ኦኬ። እወ። ናብታ ቀንዲ ነገርና ንምምላስ፣ ሕጂ እዛ ሓሙሽተ ዝኣባላታ ኮሚቴ ክትምርምር፣ ክተጽንዕ መጽያ፣ ንዓኻ እውን ኣሲራትካ፣ እወ። ብዙሕ ሕቶታት ሓይታትካ። ክንደይ ግዜ ኣብ ማእሰርቲ ጸኒሕካ? ሽዑ መጨረሽታ ከ እንታይ ነይሩ እቲ ውሳኔ? 3 ሰሙን። ሕራይ። ሽዑ እንታይ ነይሩ እቲ ውሳኔ? እቲ ውሳኔ ሽዑ እንታይ ነይሩ? ብኸመይ ተፈቲሕካ ድሕሪ 3 ሰሙን? መርሚሮም ነጻ ኢሎም። ነጻ ኢኻ ኢሎምኒ። ኣብቲ ውድብካ፣ ኣብቲ ህዝባዊ ግንባር ሓርነት ኤርትራ ቂም ኣይትሓዝ። ከምዚ የጓንፍ እዩ። እንድያም ኣንተ ዕድለኛ ኢኻ እምበር፣ ገሊኦም ብዙሕ ዓመታት ስጋብ ዝጻረ ዝእሰሩ ኣለዉ፣ እወ። ዝተኣስሩ ኣለዉ። ንስኻ ቂም ከይትሕዝ ኣብዚ ውድብካ፣ ኣብዚ ውድብ። ኢሎምኻ። ሕጂ ናትካ ጥራይ ድዮም ድምርምሩ ነይሮም፣ ንዓኻ ጥራይ ድዮም ነጻ ኢሎምኻ? ናይ ቢተወደድ ከ ከመይ ነይሩ እቲ ውሳኔ መጨረሻ? ምክንያቱ ናይ ቢተወደድ እኮ ንዓይ ዝደልዩ ዝነበሩ ክምስክረሉ እኮ እዩ። ክምስክር ኣብኡ። ስለዚ ኣይመስከርካን። ስለዚ ኣይመስከርካን። ስለዚ ናይ ቢተወደድ እውን ኤቪደንስ ኣይረኸቡን፣ ነበሮምን። ኣይረኸቡን። መወዳእታ መርሚሮም፣ ድሕረ መርሚሮም። እወ። እቲኣ ኮሚቴ ዝመርመረቶ። ድሕረ መርሚሮም ድማ ንሶም ነጻ ኢሎሞ ንኡ። ንቢተው። እወ። እቲኣ ኮሚቴ እቲኣ ኮሚቴ ስራሕ ዝጀመረት ንቢተው ቅድሚ ምምርማራ ዓሰብ እያ መፅያ። እወ። ዓሰብ መፅያ ድማ ካብ ሙሉእ ዓሰብ ከተማ ንዓይ እያ ሒዛት። እወ። ዝመርመረት ኣሲራ። እወ። ውሽሸ ስለ ዝነበርኩ ምስ ቢተው ብዙሕ ፅቡቅ ዝምድና ስለ ዝነበረኒ ኤቪደንስ ካበይ እዮም ደልዮም? እወ። ክረኽቡን ኣይከኣሉ። እወ። ስለዚ ንዕኡ ከዓ መርሚሮሞ ማለት እዩ። ንኡ ምድሪ መርሚሮሞ። ኦኬ፣ ሽዑ ኣብ መጨረሽታ በቃ በደል ኣይተረኽቦን። ተረኽቦን። ስለዚ እቲ ዊስኪ ሸይጡ ገንዘብ ኣጠፋፊኡ ኢሎም ስጋዕ ሕጂ ንህዝቢ ከእምንዎ ዝፍትኑ ቁኑዕ ኣይኮነን፣ ጌጋ እዩ ማለት እዩ። ሓቀይ? 100% ሓሶት እዩ። ኣነ ዝሸይጥ ነይረ ዊስኪ። ኦኬ። ካልእ ሰብ ሸይጥ የለን። ኣብ ከተማ ዓሰብ ዝነበረ ዊስኪ ዝሸጥ ዝነበርኩ ኣነ እየ። እወ። መብዝሕቱ ዊስኪ ዝተሸጠ ቢትወደድ ኣስመራ ከይዱ ምስ ተኣስረ እዩ። እወ፣ እወ፣ እወ። እዚ እዩ እቲ ንህዝቢ ክግለጸሉ ዘሎ። ማዕረ ክንደይ ብሓሶት እንዳደናገሩ ንሰባት ከም ድላዮም ንመዋእል ኣብ ታሽሙ ኣብ ሸላ ከም ዝሕዝዎም ርኢኻ። ዋላ እዚ እውን ሲ ሓሶት እዩ። ንህዝቢ ንቢተወደድ ጥራይ እውን እኮ ኣይኮነን ጎዲኦሞ። ነቲ ህዝቢ እውን ብናይ ሓሶት ሓበሬታ ኣደናጊሮም ናይ ቢተው ማእሰርቲ ቁኑዕ ምዃኑ ከእምንዎ ፈቲኖም ማለት እዩ። ያ። ኦኬ። ካልእ እውን ኣላ፣ እቲ ናይ ጨው እወ። ሸይጡ ይብልዎ። ሓስዮም እዮም። እወ። ንዓይ እውን ሓቲቶምኒ እዮም። ኣብቲ ተዓሲሮም ክንደይ መኪና ጨው ኢሎምኒ። እወ። ዜሮ። ዋላ ሓንቲ ኣይወሰድኩን። እወ። ዋ፣ ቢተወደድ ዓርክኻ ድዩ? እወ፣ ዓርከይ እዩ። እሞ ንስኻ ከይረኸብካ ካልኦት ሰባት ይወስዱ ነይሮም? እወ። ኣነ ፅጉማት፣ እቲ መምርሒ ዝብሎ ፅጉማትን ድኻታትን ስድራ። እወ። ኣነ ድማ ኣብዚ ከተማ ካብቲ ላዕሊ መሃያ ዝረኽቡ ሓደ እየ። እወ። መጀመርታ ኣይሓተትኩዎን፣ ተዝሓቶ ምሰሓቀኒ። እወ። ከመይ ገይረ ክህበካ ኢሉ ምሰሓቀኒ። ቢተው እንተትሓቶ ነርካ ምሰሓቀካ። እወ። እወ፣ ምሰሓቀኒ። እወ። ካብቲ ከተማ ዓብዪ ቁሩብ ዝበለ መሃያ ኣለዎ ካብ ዝበሃል ካብቲኦም ሓደ እየ ኣነ። እቲ መምርሒ ኣየማልእን እየ፣ እቲ ክራይቴርያ ኣየማልእን እየ ናይ ንምውሳድ። ንሱ ንዓይ ክንዲ ትሓቱኒ ኣብቲ ንግዲ ክፍሊ ከይድኩም ኣሎ፣ መዝገብ ኣሎ። እወ። ንመን ንመን ከም ዝወሰዱ ኣብኡ ተመዝጊቡልኩም ኣሎ ኢለዮም ከይዶም ኣፃርዮም። እወ። እቲ ንስድራ ስውኣት፣ ንፅጉማት፣ ንኣብነት እዚ ንስድራ ስውኣት፣ ንፅጉማት፣ ንተጋደልቲ፣ ገለ ዘይብሎም ክወሃቦም ዝወሰነ መን እዩ? ከምኡ ዝወሰነ? ኣይፈልጥን እየ። ኦኬ፣ ቢተው ወሲኑ ዶ ክኸውን ይኽእል ኣብ ከምኡ? ነቶም ሽጉራት ጥራይ ክኸውን ካልእ ሰብ ከይረኽቦ? እወ፣ ንሱ እቲ ኣመሓዳሪ ዝነበረ። እወ፣ ስለዚ ቢተው ንዓኻ ንኣብነት ልዑል ደሞዝ ስለ ዘለካ፣ እስኻ እውን ኣይሓሰብካዮን ኣይህበንን ኢልካ፣ ከምኡ ዓይነት ክሰርሕ ኣይክእልን እዩ ቢተው ኢልካ ሓሲብካ ኣይከድካዮን። እሱ እውን ነቶም ድግብኦም ጥራይ ጨው ክወስዱ ይፈቕደሎም ነይሩ ማለት እዩ። እወ፣ ነቲኦም ዝግብኦም ጥራሕ። ንኣብነት ዝሃቦ ብዙ ዝተሳቀየ ሓኪቶ፣ ዑመር መሓመድ ሓኪቶ፣ እወ። ብዙ ዝተሳቀየ ኣቦና እዩ። እወ። ንኡ ሓደ መኪና ጨው ሂብዎ። ንዑመር ሓኪቶ ሓደ መኪና ጨው። ኦኬ፣ ሕራይ። ንራጌ ኢብራሂም ዝበሃል ቀደም ሃብታም ዝነበረ ግን ብሰውራ ኤርትራ ልቡ ኩሉ ግዜ ሰውራ ኤርትራ ስለዝኾነ እናኣሰሩ እናኣሰሩ ድሓ ገይሮም። እወ። ራጌ ኢብራሂም ንኡ ሓደ መኪና ጨው ፈቒዱሉ። ዋው፣ ሕራይ። ጨው ፈቒዱሉ ክበሃል ክብለካ ከለኹ ጨው ኣይኮን ዝወስድ፣ ጨው ኣይኮን ዝወሃቦ፣ ገንዘብ ከፊሉ ዝወስድ። ገንዘብ ከፊሉ ወስዶ ግን ክወሃቦ ፍቀደሉ ማለት እዩ። እወ። እወ። ኦኬ፣ ሕራይ። ከምኡ እዩ። ብጣዕሚ ዝገርም እዩ። እሞ በል ሓንሳእ ሕጂ ጽንሓኒ እያ ፍቕረ። ኣነ ሓንቲ ነገር ክነግረካ፣ ቢትወደድ ንኣይ እወ። ዘመድ ብኮራፕት ተዝኸውን ነይሩ፣ ንኣይ ናይቲ ሆቴል ማናጀር ኣይምገበረኒ ነይሩ። ዝፈልጦም ሰባት ገለ እወ። ኣዝማዱ ገለ ይህሉ ይኾኑ እዮም። እወ። ኣነ ግን ይኽእል እዩ፣ ይሰርሕ እዩ ስለ ዝኣመነ እዩ። ምክንያቱም ብደርጊ ግዜ ኣነ ናይቲ ራስ ገዝ እወ። ናይ ኢንዱስትሪ ሚኒስተር ክስታይ ናይ ቢሮ ሓላፊ ኦኬ። ብፕራይም ሚኒስተር ኦፊስ እወ። ብፕራይም ሚኒስተር ፊርማ እያ ተሾይሙ ብደርግ። ብደርጊ፣ ኦኬ። እወ። እወ፣ ስለዚ ብዓቕምኻ እዮም ኣእትዮምኻ። ዓቕሚ ኣለዎ። ከምኡ ዓይነት ኮራፕትድ ነይሩ ተዝኸውን ቢተው፣ ብሰበሰብ ብወገን ብዓሌት ዝሰርሕ ነይሩ ተዝኸውን ቤተሰቡ ኣብኡ ምሰኩዐ ነይሩ። ስለዚ ረይዎ ኤርትራውያን ኣስተውዕሉሉ፣ እዚ ዝንገረና ዘሎ ኣስተውዕሉሉ። ኣብቲ ናይ ገንዘብ ነፃ ኮይኑ ፀኒሑ ተመርሚሩ፣ ምናልባት ኣብዚ ካልእ መዓልቲ፣ ሎም መዓልቲ እውን ፈቲና ነርና ኢና ንኮሎኔል ፀጉ ክንረኽቦ፣ ግን ኣይቀንዓናን። ካልእ መዓልቲ እንተ ደኣ ኮይኑ ክነቕርቦ ንኽእል ንኸውን። እዚ ሓደ እዩ፣ ካብቲ ገበን እቲ ነፃ እዩ። ካልኣይ ንድኻታት ክሕገዙ ንዘለዎም፣ ኣብ ቃልሲ ዝዓበየ ተራ ንዘበርከቱ፣ ንኤርትራ ክብሉ ዝደኸዩ ሰባት ቁሩብ ሓለፋ ክግበረሎም፣ ብነፃ ዘይኮነስ ንእሽተይ ሓለፋ፣ እቲ ካልእ ዘይረኽቦ ሓለፋ ክግበረሎም የፍቅድ ነይሩ እዩ ዝብለና ዘሎ። ኣስተውዕሉሉ፣ እቲ ዝኸይድ ዘሎ ንሃገር ብኸመይ መልክዕ ጥምታ ነይሩ ሰብኣይ እዚ። ብጣዕሚ እዩ ዝገርም። ሕራይ ኣያ ፍቕረ፣ ንቁሩብ ንዕኡ ከዘኻኽር ስለ ዝደለኹ እየ። እወ። ካብቲኦም ክልተ ዝሃቦም፣ ዝፈቐደሎም፣ ጨው ክገዝኡ ዝፈቐደሎም ሓኪቶ እዩ። ዑመር መሓመድ ሓኪቶ። እወ። ናይ ባይቶ ኤርትራ ኣባል ዝነበረ። እወ እወ። ቅድሚ ባይቶ ኤርትራ ምፍራሱ ቀደም። እወ። ግዜ። ካልእ ድማ እብራሂም ራጌ ዝበሃል ሃብታም ቀደም ዝነበረ እዩ። እወ። እናኣሰሩ እናኣሰሩ ግን ኣድኸዩ፣ ድኻ ገይሮሞ። ደርጊ እዮም ኣድክዮሞ። እወ፣ ኣድክዮሞ። ኩሉ ግዜ ይኣስርዎ ነይሮም። እወ። ዓሰብ ናይ መጀመርታ ኤር ኮንዲሽነር መኪና ዝነበረቱ ኢብራሂም ራጌ ዝበሃል እዩ። ሃብታም። ግን ንሱ ብናይ ኤርትራ ፍቅሪ ጽሉል እዩ። እወ። ይኣስርዎ፣ ገለ ይገብርዎ፣ ኣድክዮሞ። ንኡ ሓደ መኪና ጨው ከም ፈቒዱሉ፣ እንታይ ይገብር? እወ፣ እወ፣ ተረዲኒ። ጥሩ ገዛ ክረክብ እዩ። ያ፣ ያ፣ ብጣዕሚ ዘሕዝን እዩ። እወ፣ በቃ፣ እሞ፣ ያ፣ ነገር ኢኻ ነጊርካና፣ ኣያ ፍቕረ። ናይ ብሓቂ ነቲ ሙሉእ ምሸት ዘምሰናዮ ዝያዳ መቐረት ሂብካዮ፣ ብዝያዳ ጽቡቕ መዛዘሚ ጌርካሉ። ስለዚ ኤርትራውያን፣ ሕጂ እውን ተመሊስና፣ እቲ ሙሉእ ምሸት ክንገረና ዘምሰየ ተምሃራይ ከሎ፣ ኣብ ተጋዳላይ ኮይኑ ኣብ ቤት ትምህርቲ ሰውራ፣ ተጋዳላይ ኮይኑ ኣብ ክፍለ ሰራዊት ከም ሓላፊ ኮይኑ ዘርእዮ ዝነበረ ባህርያት፣ ድሕሪ ነፃነት ሓላፍነት ኣብ ጥቓ ገንዘብ ምስ መፀ፣ ዋላ ኣብቲ እዚኣ እባ ግበረለይ ኢሎም ጉቦ ድዮም ገለ ድዮም ከፊሎም ጉዳዮም ከሳልጡ ኣብ ዝኽእሉ ከባቢ ምስ መፀ እውን ባህሪኡ ኣይቀየረን። እታ ባህሪ እቲኣ እዩ ሒዙ ነይሩ። ካልእ ዓሰብ ኮይኑ እቲ ዝለዓለ ኣመሓዳሪ ንበዓል ኣያ ፍቕረ ሆቴል ማኔጅ ክገብሩ ዘፍቅድ፣ ናብኡ ዓይነት ስልጣን ዘብቅዕ ሰብ፣ እተን ትሕዝትኡ ንብረቱ ክልተ ስረ ጥራይ ነይረን። ካብ ክልተ ስረ ንላዕሊ ይነበሮን። ተወሳኺ ኣነ ካልእ ሳእኒ ክገብር ርእየ ኣይፈልጥን፣ ብጀካ ኮንጎ። ኮንጎ ጥራይ ዝገብር ነይሩ። ኮንጎ ጥራይ እንዳገበረ ከሎ እዩ ተኣሲሩ። በቃ ምስ ኮንጎ እዩ ተኣሲሩ። ኮንጎ ብዛዕባ ሳእኒ ኣይነገረንን፣ ግን ኩሉ ዝሪኦ ክስታይ እያ ኮንጎ ገይሩ። ምክንያቱም ኮፍ ክብል ከሎ ኣብቲ ሆቴል መፂኡ ኮፍ ክብል ከሎ እቲያ ኮንጎ ኣውፂኡ እግሩ ክስታይ ገይሩ ኣትዩ ኮፍ ዝብል። እቲ ውፃእ እቲያ ኮንጎ። በዚያ ዝክራ ናይ ኮንጎ ከም ዝገብራ። ያ፣ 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 ብጣዕሚ፣ ኣያ ፍቕረ፣ ብጣዕሚ የቐንየልና። ብጣዕሚ የቐንየልና። ክትብሎ ምናልባት ትደልዮ፣ ከምዚ ትፈልጦ ነያ ቢተወደድ፣ ሎሚ 29 ዓመት ተኣሲሩ፣ ክእሰር ከሎ ምናልባት ሰሚዕካዮ ትኾንካ፣ ኣነ እንተተኣሰርኩ ህዝበይ ከውፃኒ እዩ እንዳበለ ተኣሲሩ። በዚ ኣጋጣሚ እዚ ምስ ህዝቢ ኢኻ ትዛረብ ዘለኻ፣ ንህዝቢ ኢኻ ትነግር ዘለኻ፣ ባህርያት ቢተወደድ ከመይ ምንባሩ፣ ቢተወደድ እንታይ ዓይነት ሰብ ምዃኑ ኢኻ ትገልፅ ዘለኻ። እሞ ነዚ ህዝቢ እንታይ ክትብሎ ትደሊ፣ ነዚ ኩሉ ዝሰምዓካ ዘሎ ኤርትራዊ? ናይ ቢተወደድ ብጣዕሚ ከብድኻ ዝበልዕ እዩ። ተስፋ ዘለዎ ወዲ፣ ንሃገር ክሰርሕ ዝኾነ ብራይት ኣእምሮ ዘለዎ፣ ገና ኣብ ዝሰርሓሉ ዕድመ ኣብ ሸላ ዳጒኖም እንታይ ምግባር ኤርትራ ኣይተዓደለትን። ካልእ ትሪዋ ሓንቲ ካልእ ኤርትራ ኣይተዓደለትን። ከምኡ ዓይነት ሰባት ኣጥፊኦሞ። ናይ ብሓቂ፣ ናይ ብሓቂ፣ ያ፣ ናይ ብሓቂ። ኣይተዓደልናን እዩ። ኣይተዓደልናን እዩ ዝብል። ያ፣ ያ፣ ያ። ወል፣ እንቋዕ ብሰላም ወጻኻ ያ ፍቕረ። ማለት ሲ፣ ከምቲ፣ ማለት ንዑ ከማን 29 ዓመት ኣሲሮሞ ዘለዉ፣ እዚ ኩሉ ተጋዲሉ ኣብ ናቶም ዓቕሚ፣ ናቶም ደረጃ ስልጣን ዝነበሮ ኣባል ማእከላይ ሽማግለ፣ ንዓኻ እውን ነቲ ጉዳይ ምእንቲ ከይፍለጥ ኢሎም ኣሰሩ ከስዕቡኻ፣ ከጥፍኡኻ ተኽእሎታት ነይሩ እዩ። እግዚኣብሔር ሓጊዝካ ግን ኣይተኣሰርካን። ኣብዚ ዓዲ ዘለኻ ብሰላም ትነብር ኣለኻ ማለት እዩ። ድሕሪኡ 29 ዓመት ብሂወት ፀኒሕካ፣ ምናልባት ብዙሕ ነገር ለውጢ ርኢኻ ትኸውን ኣብ ሂወትካ። እሱ ግን ካብቲ ሽዑ ዝረኣኻዮ ንታሕቲ እዩ ዘሎ። እቲ ሽዑ ኮንጎ ነይርዎ፣ ክልተ ስረ ነይርዎ፣ ሎሚ ግን እሰን እውን ከይህልዎ ይኽእላ እየን። ሶ እንቋዕ ካብቲ ናቱ ዝሓይሽ ሂወት ንዓኻ እግዚኣብሔር ሃበካ። እሱ ከዓ ከማኻ ከማና የማስሎ። ያ ብጣዕሚ ዘብል እዩ። እሞ ክትብለና ትደልዮ ነገር እንተለካ ከም መዛዘሚ ናይዚ መደብ ናይ ሎም መዓልቲ ክንሰምዓካ። እንታይ፣ ኣምላኽ ምስ ዘደል ይኹን። ኣሜን ኣሜን። እንታይ። ኣሜን ኣሜን። እዚ ስርዓት ድማ ኣብዚ ዝገደደ ዕንወት ከየምፀልና ከሎ ኣምላኽ ይኣልየልና። ይእለየልና። ጸሎት ምግባር ይኣልየልና፣ ይእለየልና። እወ ያ ኣሜን። ኦልሬዲ ብዙሕ ዳሜጅ መፂኡ ኣሎ ኣብ ኤርትራ፣ ብዙሕ ዳሜጅ ግን ካብዚ ዝገደደ ከይመፅእ ድማ ኣምላኽ ባዕሉ ይርሆ። ኣሜን ኣሜን። የርህዎ። ፅቡቅ ኣለኻ፣ ፅቡቅ ኣለኻ፣ ሓቅኻ ሓቅኻ። ያ ፍቅረ ብጣዕሚ የቀኒልና፣ ብጣዕሚ የቀኒልና። ናይ ብሓቂ ኢና ንመስግን። ፅቡቅ ምስክርነት ኢኻ ሂብካ። ኩሉ ሰብ ክሰምዖ ዘለዎ፣ ኩሉ ሰብ ክግንዘቦ ዘለዎ፣ ክመሃረሉ ዘለዎ፣ ዋላ እቶም ኣሲሮሞ ዘለዎ እውን ሓቂ ብእግራ ተቐበርካ ብርእሳ ትወፅእ ይበሃል። ንሳቶም ንቢተወደድ ጥራይ ደይኮነ ነቲ ሓቂ እውን ክቀብሩ ፈቲኖም፣ ግን ሓቂ ቦሎክ ኢላ ወፂኣ ኣላ። እዚ እቲ ሓቂ ህዝብና እዚ እዩ ክፈልጥ ዘለዎ። እሞ ቴንኪዩ ያ ፍቅረ፣ ነቲ ፕሮግራምና ኣብ መዛዘሚ ፅቡቅ ጌርካ ዛዚምካዮ፣ ብጣዕሚ የቀኒልና። ናይ ብሓቂ ዘመስግን። ኣምላኽ ምስ ኤርትራ ይኹን። ኣሜን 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 ኣሜን። በቃ ክድውለልካ እየ፣ ክነዕልል ኢና። ብጣዕሚ የቀኒየለይ፣ ብጣዕሚ የቀኒየለይ። ያ ኦኬ ያ እሞ ገዛና ናይ ሎም መዓልቲ መደብና ነዚ ይመስል እዚ እዩ። ኣይ ሆፕ ካብዚ ናይ ሎም መዓልቲ ፕሮግራም ብዙሕ ተማሂርኩም ክትኮኑ ተስፋ ንገብር። ልዕሊ ሸሞንተ ትሽዓተ ዝኾኑ ንሓደ ጀግና ዝኸውን መግለፂ ቃላት ከማን ክረኽቡ ኣይከኣሉን። በቲ ሽዑ ዝመፃሎም ቃላት እዮም ገሊፆሞ እምበር ብርግፅ ንቢተወደድ ክገልፅ ዝኽእል ቃል ሙሉእ ምሸት ኣምሲና ዋላ እኳ እቲ ዘምፅዎ ዝነበሩ ኩሉ ዝገልፅዎ ዝነበሩ መሳጢ እንተኾነ ግን ኣይዓገቡን። ኩሎም በቲ ዝብልዎ ዝነበሩስ እኹል ኣይኮነን እንዳልዮም ከይዶም። ንዓና ካብቲ ንፅበዮ ንላዕሊ ሰሚዕና ክንከውን ንኽእል ኢና፣ ግን ኩሎም መፂኦም ብሓደ ቃል ክንገልፆ ንኽእል ኣይኮነን ክብሉ ከለዉ ግን ያ እንታይ ዓይነት ፍሉይ ሉል ዝኾነ ሰብ ኣጥፊእና ኣለና። ሓደ ቢተወደድ ከምዚ ደኣ ክንዛረበሉ ምሲና እምበር ኣሽሓት ቢተወደዳት ዝሃገር ጠፊኦም ኣለዉ ብከምዚ መልክዕ። ሎሚ ብዛዕባ ሓደ ሰብ ክንዛረብ ኣምሲና። ኩሎም እቶም ብድሕሪኡን ብቅድሚኡን ዝጠፍኡ ኤርትራውያን ከም ቢተወደድ፣ ካብ ቢተወደድ ንላዕሊ ከምኡ ዝዓይነቶም ጀጋኑ ብዙሓት እዮም፣ ብዙሓት እዮም። እዚ ንሓርነት ንገብሮ ዘለና ቃልሲ ከዓ ቀንዲ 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 ኣድላይ ዝገብሮ ከዓ እዚኦምን ከምዚኦምን ዝኣመሰሉ ሓቅታት ሓቢኡ ኣብ ውሽጡ ሒዙ ስለ ዘሎ ነዚ ንምግላይ እዩ ዝግበር ዘሎ። ሰብኣዊ ሓርነታዊ ቃልሲ ነካይድ ኣለና። ዕላማና ከዓ ከምዝን ወዲ ከምዝን ዝመሰሉ ሓቅታት ካብቲ ተቐቢሮሞ ዘለዉ ባሕጒግካ ንምውፃእ እዩ። እሞ ሙሉእ ምሸት ክሰምዑና ኣምሲኹም፣ ሕጂ ከዓ ተራና እዩ ንዓኹም ክንሰምዓኩም፣ ርእይቶኹም ክትህቡ ኣብዚ ሎም ምሸት ዘምስአ። ተዛረብቲ ኮይና ኣምሲና ንኣነ ይኹን እቶም ኣጋይሸይ፣ ሕጂ ከዓ ሰማዕቲ ክንከውን ብወገንና ክንቅየር ኢና። ንስኻትኩም ቦታና ክትሕዙ ኢኹም፣ ናባኻትኩም ክንሕልፎ ኢና እቲ መድረኽ። ነዚ ፕሮግራም ክትከታተሉ ስለ ዘምሰኹም ብጣዕሚ የቐንየልና። ንኩልኹም ብፌስቡክ ብፓልቶክ ነዚ ፕሮግራም ትከታተልዎ ዘለኹም ብምሉኣትኩም፣ ነቶም ምሳይ ክትሰርሑ ዘምሰኹም፣ ነቶም ነዞም ኣጋይሽ እዚኦም ንምርካብ ብኩሉ መልክዕ ዝተሓጋገዝኩምና ብጣዕሚ የቐንየልና። ብሽም ምሕዳር ሕድሪ ጀጋኑና፣ ብሽም ኩሎም ኣድሚናት፣ ብሽም ኩሎም ተሳተፍቲ፣ ብፍላይ ሙሉእ ምሸት ላዕልን ታሕትን እንዳለት ምሳይ ክትሰርሕ ዘምሰየት ኣደ መንበረይ ሓድነትና ከዓ ፍሉይ ምስጋና የቐንየለይ። ሰላም ሕደሩ፣ ሰላም ለይቲ። ኣይክዓፅዎን እየ፣ ክሰምዓኩም እየ። ሕጂ ሰማዕ ጥራይ ኮይነ ከምስየ። ቴንክ ዩ፣ የቐንየለይ። ከመይ ከንትህሉ ኣያታተይ፣ ርስትታትኩም ነይረን ግራውተይ። ቁሪ እንካበልኩ ከምዛ ዝደወኹ፣ ስስ እንካበልኩ ብደወይ ከለኹ፣ ኣካ ኣይንርኣዮ ከምቲ ሽዑ። በዓል ልቢ ልቡ፣ በዓል ብርዒ ብርዑ፣ በዓል ሓቂ ሓቁ፣ በዓል ርትዒ ርትዑ። ኣብ ዓይነይ ከእትዎ ዓይኒ ሓያኺ ስኒ፣ ኣብ ልቢ ከእትዎ ልቢ ነኻሲ ዓጽሚ፣ ከምዛ ትማሊ ቅጅል ይብለኒ። ፈታውን ቀራብን ዓናኒዱ፣ ረኣይን ሰማዕን ኣሰንቢዱ፣ ሓመድ ድበ ትብዓትና ሰኒዱ፣ ከይኣኽሎ ሲልኩም ሕዛእተይ፣ ኣርማ ብርዕን ጥበብን ኣያታተይ፣ ሰነድ ብርዕኹም ካብ ዝኽርታተይ። ጽሕፍቶና ጽሕፍቶ ኩሉና ሓደ ግዲ ነይሩ ክንፍጠር ከለና፣ ካብቶም ዝተረፉ ተረፋሕ ብትን፣ ካብቶም ዘየለዉ ተረፍ ቃንዛን ሞትን፣ እወ ካብቲ ከክፉኡ ዕጫይ ተቐቢለ፣ ካብቲ ሕፍንትኹም ቁንጣሮ ጎሲየ፣ ምስ ዝኽርታት ሓዊሰ እዛነ። ሰላታት ማይ ስዋ እነኹ ነብሮ፣ ኣድራሻ ብዱላት ማንታ ተጋዒሮ። ናብራ ርሲኦም እስከ የዕልሉኒ፣ ካብቲ ዝውረ እንተሓሸ ከም ንራኸብ ተስፋ ክኾነኒ። ነዚ ዘለኽዎ ከም ገነት ክሓስቦ፣ ንበዳልየይ ምስጋና ክህቦ፣ ዕድመ ክቐርበለይ ከሎ ይጥቀሰለይ እሞ ዒራዒሮ፣ ድሕሪኡ ዝሓስቦ ይፈልጥን፣ እቲ ዘለኹሞ ብኡ ወሲኸ ህይወትኩም ክስእሎ እፍትን። ደሃይ እሞ ምሃብኩኹም ደሃይ ዓዲ፣ ብዘይካ ዝሓረረ ልቢ ዝቖሰለ ከብዲ፣ ዝተበተነ ስድራ ዝባደመ ርስቲ፣ ቀብሪ ማንታን ጻንታን ካልእ ዘሎ የለን። መርድእ ከኣ ደሃይ ኣይኮነን። እምበርከ ኣብ ገሃነም ከለኹም ዜና ዝሞተ እንተሃብኩኹም፣ ኣብ ደልሃመት ከለኹም ጸሓይ ዓሪባ እንተበልኩኹም፣ እንታይ እሞ እዩ ንዓኹም? ኣብዚ ምዕይ ዘየብል ጎዳጉዲ፣ ንትብዓት ክቐትል ዝፍትን ብራዕዲ፣ ኣብኡ ኮይና ኣነ ምስ ብጾተይ ትንፋስ ከነሳሲ እናበልና ፈተይ ኣለና። ጸላኢና ይሃልዎ፣ እዚ ለይትና ስንፍሕ ዶ ትብልዎ? ሲኦል ዶ እንኮን ምግቡ? ኦኬ። ጎተና ማይክ ኣለኻ ክቡር ሓው። ናይ ሎማዓንቲ መደብ ብዝያዳ ከማን ብኩሉ ብዝርዝር እኮ ክትሕብሮም እየ ዝጽበየካ ነይረ ሓውና ጎተና። ብመን ብመን ከም ዝጀመረ ብድሒሮም ዝኣተው ሰባት ነይሮም እንዲዮም። መጀመርታ መደብና ብቆርጫጭ ጀሚሩ፣ ካብኡ ብኣቦይ ቀሺ መርካርዮስ እዩ ዝበሃል። ሳልሳይ ኤደን ጸጋይ፣ ኣቶ ፍቕረ፣ ኣቶ ብዙሓት እዮም፣ ክጽብጽቦም ከማን ኣይክእልን። ዝክሮም ዶ ጎተና? ኦኬ፣ ሕራይ፣ ኣብዚ ዝወዓለ ናይ ሎማዓንቲ እንድሕር ተወሳኺ ኣለና። ቀዳምነት ስኒትና ክቡር ሓው ሪኮርድ ሕጂ ናብ ኣጠጠው በሉ። ያው ብዙሓት ኣጋይሾም ነይሮም ክጽብጽቦም ከማን።